እግዚአብሔር ምስሌኪ ከም በሓድሽ ንኣምላኽ ምሕረት እንልምነለና ንኣብርሃም ንገሳት ክዋግኦም ከሎ ዝረዳእኻዮ ይስሓቅ ኣብ ማሕረዲ ዘድሓንካዮ ያዕቆብ ኣብ መገዲ ዝመራሕኻዮ ኣብቲ ሓወልቲ ዘቆመሉ ከዓ ኣብ ራእይ ለይቲ እተረኣኻዮን ዮሴፍ ኣብ ሃገር ባዕዲ ዘዕበኻዮ እግዚኣብሔር ኣምላኽና ኢኻ ዛይበኮለዮ በብሔር በይድ እግዚአብሔር አምላክነ ሰማያት ትነብር አቡነ ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለትና ሃበና ንሓነ ዝበደለና በደልና ከምታደግናለን በደልና ንአሳና እንደገና ካብ ክፉ አድነና እምበር ፈተና ይተድወና መንግሥትን ኃይልን ክብርን ዘለዓለም ናትካ ይሁን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልሁ ልናፈ ድንግል ይኺ ስጋኹን ድንግል ይኺ አደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹም ንስኺ ካብ አንስቲ ብሩክቲ ኢኺ ፍሬ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ ጎይታናን አምላኽና ኑና መርከብ መራሕኻ ዘሳገርካዮን ዳንኤል ካብ ኣፍ ኣናብስቲ ንሸሾና ካብ ይድረበናት ሙሴም ሰዓቢ ረድኤት ዝለኣካዮን ህዝብኻ ድማ መዓልቲ ብደመና ሙሉእ ለይትኻ ኣብ ብርሃን ሓዊ ዝመራሕኻዮን ኣብ ነቢያት ትዛረብካ ብሃዋርያት ድማ ብሓደ ቤት ተኣኪቦም ከለዉ ፀጋኻ ዘርአኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ቋንቋ ኩሉ ኣህጉራትካ ተዛረቡ ኦ ሰማይን ምድርን ዝፈጠርካ እቲ መንፈስ እቲ ስደደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባረኽ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ወካዕበና ሰርበቋለ ንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንሴዶና ሐሰስና ስበቆን ወድስ በተአምር ያብዛለ መጽዋት ንጉሥ ለትነብሩ ተንሥኡ ወለታረሙ ማእሱ ማርያም በቃለ ስብሐት ጸውዑ ቁም ወስምዑ ተአምረ ድንግል ከመ ትስምዑ ብሮታ አንቲ ማርያም ማርያም ወገሮ
ነፍሰቼ መድኃኒት ሁሉ ባለም ንስግድ ወንግነይ ላቲ ወንትወሳ ወንታሰይ ባቲ እስመ ማምላኪ ድንግል ናቲ አክሌቲ ዛቲ ትንቢተም ለነቢያት ወንግሥቆተም ለሐዋርያት እሞሙ ለሰማዕት ወእቶሙ ለመላእክት ዛቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ቅዱስ ፍቅራ ለእግዝእትነ ማርያም ወላዲተ አምላክ ሞገሰ ምስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህል ማእከሌኑ ማእከለ ኩልክሙ ሕዝበ ክርስቲያን ማረነ ክርስቶስ ማረነ ክርስቶስ
እንተ ማርያም ማረነ ክርስቶስ አሊለነ ማርያም ሳይሎ ይክፈለነ በከንቱ ኩሎ ክርስቲያን ሳትራክ በጥሪከ ዋይማቲከ ፍጹም ክርስቶሳዊ ይብሳቦነ እንታንያ ጳጳሳቲነ መካሪያስ ወሲኖዳ ሀገሪትነ ኤርትራ ዛቲ ሀገር መካንነ ደብረ ሰላም መድኃኒ ዓለም አምድር ዘሎ መዓት አውረድና ማርያም ዘሎ ምሕረት አውርደና ወዲ ሰብ መወዳቱ እንተጸበቀና አምላክና መወዳእታ ነጸበቀልና ጾምና ጸሎትና ሱባኤና ድማ ተቀበለልና ሰላማ ጀሚርካ ብሰላማ ፈጽመና በረከት አዴና ቅድስት ድንግል ማርያም ክፈለና መልአከ ቅዱስ ሚካኤል ሊካ ድማ ካብ ነፍሰ ጥባት ካብ ዛው ጉዳት ሕልጎና ነፍሳታ አግብርቲ ኳላቲከ አቡነ ገብረ ስላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ ማርያም ወለተ መድህን ወለተ መድህን ወለተ ሕይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅናዕ ካባኻይ ምስፋት ፃናናቕልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ዕለት መግበና ሃበልና ንዓነት በደሉና በደሎም ከም ዝሓደግናሎም በደልና ንእሳና እንደገና ክፉ ኣድቕነና እምበረ ፈተና ይዘድወና መንግሥትን ሓይልን ክብርን ዘለዓለም ነትካ ይማኒ ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ተክልሁ ድና ከደንገሌ ከቢስካ ኮንተንክልኪ አደ እግዚአብሔር ተባዋት ኮይታ ሰራዊት ሰላም ተክልሁ ስርቃዋን ስግርት ይኸ ፍረቃችሁም ኦምልተ ጸጋ እግዚአብሔር ምሳኽ እዩ ወፍሰት ደስ በልኪ ኃጢአትና ሰሪልና ነፍቱ ወደቀ ኢየሱስ ክርስቶስ ምንታና ምሕረት ለምንልና አሜን። ተስሃልከ ዚኦ ምድረከ ሃሌ ሃሌሉያ
وسلام للأمن وميتناتك من
ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ሞትረ የዓለም ማእከሌሁ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ማረነ
ማረነ ክርስቶስ ሀረነ ክርስቶስ አንተነህ መስዋዕት ዘሰብክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳልቦ ምሕረቱ ያለው ምስለ ኩልነ በክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ሳለን ለእግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ኄር ዘይሙት ዘተነሣ እሙታን አመ ሣልስ ዕለት ዐርገ በሰማይ መንግሥተ ሰማያት ነበረ በየማነ ዳግም ይመጽእ በስብሐት ይኰንን ሕያዋን ወሙታን ሳለን ለእግዚኦ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ለይኩን ይደሉ
ونفلتو بحياة زغن كاكويتانا نقوم مسكانا نوفير كالنا بعض زمحرة تنش بطاريا زغن كاملا كرم طار علم كاباب نتولد كان مسكنا كالنا كردسان زعربنا يبطغاليها مسراب دي قر مسكانا بعلو سورايك ملاب تنت مسكانيها بيز زي تفطر كان وبعض تفطر كان سون كردسان زي تمرمريها ناي مسكانا خاص سبور كوب نقر كان مميخا زي تفق برهان أتسفقنا نعقا مسكانا كبرن كردسنا نقرب لنا أقويتان احنا بردك مسكانا نوفلنا بقى أنا أخا يمسكن አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዝህብትን መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጽሓን ትቕበል ወልዲ ዋሕድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም እንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ونور زي بلو نصحاب بو ساعتين كونكونين زي بلاش هو حفظ زلو نتم في الصمر بزع من خاتب الملاخ خمسكون وزفتهم عالم كي تفتر زنبر زي تفاح الله وينا براني خانا دابنا زنبر مسقبت المساريحة بغاد بغابرها كالنا كم مع موت الماتنا برانا وزاكالنا كم موت عليهم كاي ويتاب كالنا كبرنا تحرا وزاكالنا بمسكال كان أبتاب سماء زلو بغارب كالنا بونجيل مراح كالنا بنبيات والنازز كأننا أملاخ بعلها يخاز غرب كأننا سلذي قويتا نحنا باروتك نعخانا أملاخنا كن ودسن بزي مقراص كل ساعة خنا مسجن برهانا بنا حزبو النعخا يودس له مسنا جلال من قصرات مسكان عزم سالسا قد يكابنا نقرب لنا كل فترة دماء بمرعاد من بس فرحتني مسكنا كالو وقل نبصر وقل نبصر كم باغتني عمنا من عفص دم تروم حسما ولا تكاونا زداقا كابتفات وردي وزغن كان ننسغاها نبتنا جلال تسفى مدحان دلو تقمي قوي زغن كان ننسغاها نتوام بحري چنقو تدهن نتوام دربدا دلوقات سقهات تحوي نتوام ما سر دلوقام ساتو متنبر كما سرت مزفتح خنا مساقين النزبقين تنعززهم نتوام صامور ما بمسقل زبجهم نتوام توكلنا كل معاد كونا زمل سندر النسخابة وقويتا نبيات هوريات بحقوق نزم مسكن غانا أغان ودسنا مسكن كان لنا أما دريبات من تخنا عرف بآغا أمين نفقر كان قبرنا تزاد كاكا من ملالس قبرنا وقويتا نقلنا عشنا عبيت ما محضر النزبن مقاسان مقاسين بمرات كحلو وقويتا أملقنا بروح من قسنات كأيمو كابك المعلم مسكانا نابن ولد المنفس قدسن نزاي المسكانا المنفس قدسن يقبع له من كل سعن نولد ولدا زي ودان ذا العالم عالم لا ولا تولد زيها لك العالم زغزيابير يحلو مثل كل مثل
ለአምላክ ህልና ልብከ አቡነ ዘበሰማያት ሰማያት አቡነ ዘበሰማያት ጻባን እግዚኦ መንሱ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ኣብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ መሳእቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌ ሰማዕ እዩ ኦ ጎይታ ንልመነካ ኣለና ስምዓና ንዓኻ ንመስግን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣለና ጌታ ኢየሱስ ክርስቶስ ለመናና ስምዓናን አባሳትካ ንስውራት ምርኩስ ንዕውራት ብርሃን ሓንካሳት እግርን ለምጻማት መንስኤ ብሕማም ተታሕዙ ምሕወይ ንጸማማት ዝኮንካዮም ንመዘለፎ ንጸልማትካ ሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለቅዱሳን ዘብርህ ፀሓይ ብምድብ ፍታውን ኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለ ቀዲምካ ኣለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኻ ዝህላው የዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰልካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ንርቅስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸል ንኾንካ ድማዕረካና ኦ ጎይታ ነቶም ዝልመነኻ ስምዓዮም ኦ ጎይታ እዞም ንልመነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላ ክንሕሉ ዘይቋርፅ ጸሎት ሃበና ኦ ዘላለማዊ ንጉሥ ስማዕ ንመበለታት ጸናንዕ ንዘኽታማትካ ትቐበል ብሓጢኣት ንዝረኸሱ ብምሕረትካ ኣንጽህ ንዓያሱ ኣለብም
ንጡፋት መለስ ኣብ ቤት ማእሰርቲ ዘለውና ድሕን ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ፀግዒ ኾነና ወለፈለነ ኩን ፀወንስ መለከ እግዚኦ አምላክነ መንግስት ብሩ ለእግዚአብሔር የሃሎ ምስሌከሙ ምስለ መንፈስ ክትዎ ለአምላክ ርቱ ተኾንካን ዘይትልወጥና ኸና መሰረተ ባትን ዓቀባ ኣልባብናን ዓጅብናን ኣዘብራቐልና ጸልማት ሕናናው ኣርሒቅ ካብ ናትካ ኣእምሮ ዝቐለልካና ንስኻኻ ነቲ ንጥፋት ወፌ ናይ ጥንሰብ መስቀሎ ድኻ ድሓንካየብ ዘይጠፍእ ክሓደስካየብ ትእዛዝካ ድማ ዝተታጠፈ ነቲ ጠፈረለኻየ ሞቱ ድኻን ተበጀኻዮ ጎይታ ምንቲ ዝንሕና ወረድካ ነመስግነካ ኣሎና ስብና ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማሕሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋቲ ባኮቴት ብማሕሌት ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቅርኻን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣለና ንወድሰከ ሕይወት ጎይታ ንዓኻ ከም ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርአን ጭኑእ መንፈስ ሸለት ዘይበለን ነቶም ተሰዱ ዝቕበሎም ዝረዶም እቶም ኣብ ረግረግ ሓጢኣት ተዋሒጦም ሳቐይ መድሕኒ ጥሙያት ዝሓልን ግፍኣት ዝብቀለሎም ዓርክም መናን ጻድቃን ዝምስክረሎም ንንጽሓን ማሕደሪኦም ብጽድቂ ዝጽውዕዎ ሰማዒ ንመበለት ከዳን ዝኽተማ ዝኣሊ ነቲ ኣምራ ምስጋና እምነትን ጉባኤ መንፈስና ብጸጋን ሓይልን ዝተኸላ ቤተ ክርስቲያን ቁንመራ ዝህብ ጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻም ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም ዘበቱ ለከ ስብሐት ወኢሄዝ ለዓለመ ዘአንቀሃነ እምክቡር ስብሐት ለወልድ ፈወሰነ እምጽንዕና ስብሐት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ እችዳነ ቃሉን ስልስባካል በአማኑኤል ስሙ በማርያም ወላዲቱ ለመነና ጸሎትና ለመናና ጾምና ሁሉ ተቀበለልና ሱባኤና በሰላም ጀምርካ በሰላም ፈጽመና በረከት አዴና ቅድስት ድንግል ማርያምን በረከት አቦታትና ቅዱሳን ሐዋርያትን ክፈለና መልአካ ቅዱስ ሚካኤል ለይካድመና ከም ነፍሲ ጥፋት ካብ ስጋ ጉድኣት ሓልውን ብዓለም ሰላም ኣብ መንጎ ደቂ ሰባት ድማ ፍቅርን ክሰብን ኣብ ጭንቂ ዘለዉ ዝወድን ኣብ ሕማም ዘለዉ ፈውሶም ሓዘን ዘለዉ ፃናናዓሎም ኣፃናንዓዮም ጎፈሩ ዳሓን የትወልና ገሹ ዳሓን ምለሰልና ወለድናዮም ኩሎም ባሪካ ቀዲስካ ዓብየልና ነብሳታ ግብርቲከ ወኣይማቲከ
አቡነ ገብረ ሥላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ ማርያም ወለተ መድህን ወለተ መድህን ወለተ ይወልድ ወለተ ሚካኤል ወለተ ጥምቀት ወአብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበላም ኩሎም ኣብ ሓዘን ዘለው ድማ ኣምላኽና ምፅናዕ ሃበኻይ ምስፋፀና ንዓልና ኣብ ሰማያት ትነብር ኣቦና ስምካ ይቅደስ ንስኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ውሳና ንሕደገልና ካብ ክፉ ኣድሕነና እምበላ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዮም ኣሜን ኣዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕላኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበነስ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልካ ሓጢኣትና ንኸሓልገልና ናብ ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለምንና ኣሜን እግዚኦ ጸልይ ዝበለ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ለትውልደ ትውልድ ተግባረ እደዊነ
لا يكون برهان እግዚኦ እግዚኦ ኩነኔ ከሃቦ ኩነኔከ ሃቦ ለንጉሥ ወይም አፍላግ እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ
ومفلاك እስከ አጽናፈ ግነ ዩ ለእግዚአብሔር ግነ ዩ ለእግዚአብሔር እስማኤ እስመየ ግነ ለእግዚአብሔር ዘሥጋ እስመ ለዓለም ምሕረቱ ግነ ለአምላከ ሰማይ አምላከ ሰማይ ሃሌሉያ ዘሥጋ እስመ ለዓለም ምሕረቱ
ካይበ ናሰብኩ ዘክሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ዘናኩቶ እስመ አቀበነ በነሃ ሌሊት ወአብጽሐነ እምጽልመተ ውስተ ብርሃን ሙስና ውስተ ዘኢይማስን ያእምሮ ሳይምሮ አማን ከመ ኖኃ ዕለትኒ በኩሉ ሰላም ወጤና ረስየነ ናሃሉ ወይእስር ሕዝቦ በኃይል መላእክቲሁ ዘለኩሉ ግብረ በረከት ስልጣን በቶ እግዚአብሔር አብ ሰማያት ትነብር አቦና ስምካ ይትቀደስ መንግሥትከ ትምጻእ ፈቃድከ ከምዘ በሰማይ ከመ ድማ ምድሪ ዕለት እንጀራና ሎሙ ሀበነ ንሕና ንዝበደሉና በደሎም ከም ዝሓደግናሎም በደለና ምሳና ሓደገልና ካብ ከባቢሕና እምበረ ፈተና ይተትወልና መንግሥትን ሓይልን ክብርን ንዘለዓለም ናትካ እሞ አሜን። ሃዴና ክርስቶስ ድንግል ማርያም ብዛይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልናኺ ድንግል ኢኺ ምስጋኻን ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለክለኹ ንስኻ ነሰብ ረፍቲ ኢኺ ዝማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽእቲ ደስ ይበልኪ ሓጢአትና ንኸኣድገልና ናብ ፍትወቱ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚእ ዘኩዓት አንተ ዕለትኒ በኩሉ ሰላም ወጤና ረስየነ ናሃሉ እስመ ተአቀብከነ በነሃ ሌሊት አንተ እግዚኦ ዘኩዓት መልአከ እግዚአብሔር መራየ ፈኑ ለነ ወተሳለነ በከመ በሳህልከ ወበከመ ብዝኃ ምሕረትከ ደምስስ አበሳነ ወኢሃድግ እምኔነ ወኩሰ ኢትረስይ ሞገስከ በእንተ አብይ ስምከ ዘተሰምየ በላዕሌነ ሰራየ ኩን ለነ ወይትድገነ ሀበነ ንርከብ መጎሰ በቅድሜከ ወቅድመ ክርስቶስ ወልድከ ዘበቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዝ የዚያኒ ዘልፈኒ ወለዓለመ ዓለም አሜን።
ተዘከሮ እግዚኦ ለዳዊት ተዘከሮ እግዚኦ ለዳዊት ወለኩሉ የዋቱ የዋሃቱ ስምካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላክና ንስምካ ከመስግኑን ክውድስን ዝፈጠርካዮም ኣብ ሰማያትን ኣብ ምድርን ዘለው ኩሎም ናባኻ እንከዓርሩ ኣለዉ ዘፈጠርከ ለስምከ
يسبح ويعيقته أهدي ዓለም እግዚአብሔር አምላክነ ሰማያት ትነብር አቦና ስምካ ይቅደስ መንግሥትካ ትምጻእ ፈቃድካ በእንተ በሰማይ ከማሁ በምድር የዕለት ምግብና በደልናን አበሳና እንደገልና ከክፉ አድነን ፈተና ንግሥን ኃይልን ክብርን ለዘላለም ታይማ ወዝት የማይ ቅዱስ ገብርኤል ሰላም እግዚአብሔር ጌታ ሰራዊት ሰላም በከርሱም ብርዊ ወምልዕተ ጸጋ እግዚአብሔር ምሳሌ ፍስሕቲ ደስ በልኪ ኃጢአትና አብሰሬልና ፍትወድሊ ኢየሱስ ክርስቶስ ምንታና ምሕረት ክምልና አሜን። ወአምላክና አምላክ ሓጎስን አምላክ ደስታን ኢኻ ንዞም ሓይሊ ምስጋና ካብ ዝሓድሮ ቤተ መቅደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰሙትን አንስትን ባረትካ ጸሎቶም ተቐበል አበሳኦም ሓደገሎም ኣብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ ጎይትና ኣምላኽና ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘላ ዓለምን ኣብ ዝምፅእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ስብሃት ወኢዝ የዝየኒ ወዘልፈኒ ወለዓለም ዓለም ዛቲ ማርያም ማይደረ መለኮት እንተ ተሰሜት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኩ አየተ መንገለ አድባረ ድውሃን ተሰሜት ዛቲ ይእቲ ቅድስት ድንግል ተአቢ እምኩሉ ፍጥረት ኢያውአያ እሳተ መለኮት ማርያም መለኮት እንተ ሰሜት ሰንበተ ክርስቲያን በከመ ይቤ ዳዊት በመዝሙር
አይት መንገላን እንኩሎ ፍጥረት ሃሌሉያ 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 ዛቲ ይእቲ ማርያም ዛቲ ይእቲ ማርያም
ማለት የመላእክት ተቀበለ እግዚአብሔር አምላክን አቀበለልና እንጸድቀሉ ያምር ያድረን ነፍሳት አግብር ፌዋይ ማቲው ነፍስ ዕረፍት ያበልና ንዝሓዘነ መጸናዕ መንፈስካ ስደደልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓርግናሎም በደልና ነብሳና ሕደገልና ካብ ክፉ ኣድሕነና እምበረ ፈተና ይተትፈና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ኣብ ስምኒ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሁ ግህና ድንግል ኢኻ ብስጋኹን ድንግል ኢኻ እግዚአብሔር ቤዛ ሰራዊት ሰላም ለክለሁ ንስኻዊ ንዝበልክቲ ክፈረ ማሕፀንኩም ብረኺቡ ምልዕተ ጸጋ እግዚአብሔር ምሳኺ እዩ ወፍስቲ ደስ በልካ ኃጢአትና ምሓት ገና ላፍቶ ወደ ኢየሱስ ክርስቶስ ምንታይና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ተወከለት ነፍስየ ለአምላከ ነቢረ ሙሴ ስብሐት ወወዳሴ ለአምላከ ነቢይም ስብሐት ወወዳሴ ለአምላከ ነቢይ አይረ
ነፍሳት አግብርቲከ ዋይ እግዚኦ ነፍሳት አግብርቲከ አይብር ነፍሳት አግብርቲከ ወአዕማቲከ አቡነ ገብረ ሥላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ ማርያም ወለተ መድኅን ወለተ መድኅን ወለተ ሕይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ ነፍስ ሁሉም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጻናናዓል ነፍሲ ትንብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ በከመ ሰማይ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ያለፈና ለምሃበና ዝበደልና በደልና ዝሓርገልና ወስነ ሓርገልና ካብ በደልና መስራፈት ይደልና ማርያም ክብርን ዘላለም ተመልካችን በዕና ሰላም ለከለኹም ሰኸበ ትምህርቲ ይፈስማ ጸንኩም አደ እግዚአብሔር ጸባዖት ተጸጋ እግዚአብሔር ምሳኸ ኦፍስቲ ደስ በልኪ ኃጢአትና ክሰርየልና ናብ ፈትወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስረኢላቴ ለነፍስየ እስመ አበስኩ ሃሌሉያ ወስረኢላቴ ለነፍስየ እስመ አበስኩ ለከ ሃሌሉያ ወስረኢላቴ ለነፍስየ እስመ አበስኩ ስብሐት ወውዳሴ ስብሐት ወውዳሴ ለአምላክነ ስብሐት ወውዳሴ አይርብ ነፍሳተ አግብርቲከ ወአዕማቲከ ኩሎም ክርስቶስ እግዚኦ ነፍሳተ አግብርቲከ አይርብ ነፍሳተ አግብርቲከ ወአዕማቲከ አቡነ ገብረ ሥላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ ማርያም ወለተ መድኅን ወለተ መድኅን ወለተ ሕይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ኣልፃናና ዓልና ንሕና ድማ መወዳእታና ፀብቐልና ጾምና ጸሎትና ሱባኤና ተቀበለልና መልአከ ቅዱስ ሚካኤል ዴካ ተራዳእና ኣብ ሰማይ ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብስና ንሕደገልና ካብ ክበልሕንና መራፈትን ኣይትእትወና መንግሥትን ሓይልን ክብርን ዘለዓለም ነጽፈይሞ ኣሜን። ኣዴናት ስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ክድንግል ይኽእል ብስጋኹን ድንግል ይኽእል እግዚአብሔር ጌታ ሰራዊት ሰላም ለከለኹ ንስኻ ንስተበረኽቲ ኢኺ ፈለማህፀንኩም ብርኺ ነተጸጋ እግዚአብሔር መሳኺ እዩ ወፍሰይቲ ዳስ ይበልካ ሓትያትና ንኸዓድገልና ነፍትወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አርየኒ ገጸከ አርየኒ ገጸከ ዋስምን አኒ ቃለከ ነፍስ
ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስየ ቃለከ ነፍሴ ያሰሶታ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስ አኒ ቃለከ ነፍስ ስብሃት ወውዳሴ ስብሐት ወውዳሴ ለአምላከ ነቢየ ሙሴ ስብሃት ወውዳሴ ለአምላከ ነቢይ ዛቲከ ወአይማቲከ አይረን ነፍሳት አግብርቲከ ዋይማ እግዚኦ ነፍሳቲከ ወአይማቲከ አግብርቲከ ዋይማቲከ አቡነ ገብረ ሥላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ ማርያም ወለተ መድህን ወለተ መድህን ወለተ ሕይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ ነፍስ ሁሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ህዝብናና ጻንዕና ዓልና ብሰማያት ትነብር አቦና አይቀደስ ምስኻ ትምጻእ ፈቃድካ ከምታ ኣብ ሰማይ ድማ ወደማ ምድሪ ይኹን ኣነት እንጀራና ሃበና ንሕና ንበደልና ካብ ተዋረድና እምበር ኣብ ፈተና ኣይተትወና መንግሥትን ኃይልን ክብርን ዘለዓለም ኢልካ አሜን። ወዴና ማርያም ያና ቅዱስ ገብርኤል መልአክ ሰላም ለኩሎም ኃጢአትና ምሕረት ለምንልና አሜን። ወካዕበ ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተዕለኖ ሕይወተ ሙታን
ተስፋ ቅቡፃን ረዳይ ምድባን ወመንጽእ ኃጥኣን ሎሞተ ላይከ ወማእሰረ ሰይጣን መትከከ ሕይወት ለተዝምደ ሰብ ጸጉርከ ሀቤከ ንስእለ ዘይትመውት ላለመ ዘነዝገበ ሕይወት ሀቤከ ውእቱ በእንተ እለ ሎሙ በሃይማኖት አይረፉ አበው ቀደምት ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናጓንስስ ወመዘምራን ደናግል ወመነኮሳት ሕፃናት እጓለማታ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ወበእንተ ኩሎሙ ለዘየ ሃለው ዛንተ ጸዋዕከ እሙስተ ሕዝብከ ነፍሶሙ ውስተ መካን ስዑር ሀበ ማየ ዕረፍት ውስተ አብርሃም ይስሐቅ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚአብሔር አምላክነ
ነፍሳት አግብርቲከ ወአእማቲከ ኩሉ ትሕዝ እግዚአብሔር አምላኽና ምንትቶም ዝዓረፉ ሰቡትና ንስን ባሮትካ ንልምነካ ንማልደካና ኣለና በእንቲ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ من تخلمتهم كابزبخا فليخا بتلكن مقنعنا تسوع خيوم أبزبوتا زلون لمن لنا بناي زل عالم هيوت كتنبرو من نبسو مسا برهام يساقن يايكم كتعرف ان لمنا كالنا مسا بمراحتي برهان ملاختها مسكدسان عرفهم سقوم دما بتتنسى زمدب كايا على تاتنس كم تقدس برخون زي حسو تسفخا بسميات من قصخا خفرلهم ናገልገልትኻ ካብ ዝመግዓ ዝንበር ሞት የብሎም እሞ ዝበደልዎ ዝተሰወሮም እንተሎ ሰባት ስለ ዝኾኑ ሕደገሎም ኢኻ ኣብዚ ዓለም እዚ ሓንቲ ሰዓት እኳ ብሂወት እንተነበሩ ኣብ ቅድሚኻ ካብ ሓጢኣት ንጹህ የልቦን መገዲ ነብሶም ብዘይ ምክልኻል ሓራ ክኾኑ ንስኻ ኣቕንዓሎም ንሰቦምካ ናዛዝን መፀናንዕን መንፈስካ መልኣኽ ናዘዞምን ሓጎሶምን ብክርስቶስ ንዕኡ ዘለካ ክብርን ጽንዓትን ምስ መንፈስ ቅዱስን ሕጅን ኩሉ ዛዕን ዘለኣለማን መንፈስ ናዛዜ ወመናዝ ለሰቦሞ መንፈስ ናዛዜ ለሰቦሞ መንፈስ ናዛዜ ወመናህየ ለሰቦሙ መንፈስ ናዛዜ ወመናህየ ለሰቦሙ መንፈስ ናዛዜ ወመናህየ ለሰቦሙ መንፈስ ናዛዜ ወመናህየ ለሰቦሙ ናዝዞም ዋሰብሶም በክርስቶስ ዘበትሉ ለከ ምስሌሁ ومثل كدوس منفس سبحات الفني ولا መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መንፈሰ መስቀል ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ ማረነ ክርስቶስ ማረነ ክርስቶስ ማረነ
ጸጋ ዝተመላእኪ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዩ ንስኺ ካብ አንስቲ ብርክቲ ለማተም ኮምብልኽዩ ክርስቶስ ወዲ ክለምን ኃጢአትና ምጽዓት ገና ናብ ወልድን መንፈስ ቅዱስ ክብርን ምስጋናን ይኩን ሎምን ኩሉ ሰዓት ንዘለዓለም ዓለም ጎይታና እግዚአብሔር የህዝብ ክርስቶስ አምላክናን ቅዱሳን ደቀ መዛሙርትኻን ንጽሐና ወርያትካን ነዚ ንስኻትኩም ትሪኦ ዘለኹም ኩሉ ዝሓትምያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ትሰምዑ ዘለኹም ትሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኩምን ዝሰምዓ ዘሎ ኣይዛንኩም ብፅዓት እዮም ዘለካዮም ንዕና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረን
ቅዱስ
ኩሉ ጊዜ كل ጊዜ ይምሐረና ኩሉ ጊዜ ረብሃ አምላኽ ይቕረ በለልና ሰላም ካን ምሕረትካ ናውረ ዘለና ነብሳት ዝዓረፉ አቦታትና ነዴታትና ኣሕዋትና ናሓትና እንገነት መንግስቲ ሰማይ ዓርፈልና ስላሴ ወልተ ማርያም ወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ ማርያም ወለተ መድህን ወለተ መድህን ወለተ ህይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ዝሓዘን መፃና መንፈስካ ስደደልና መንፅድ ኩሉ ኣይምሮ ዓድለና ብሕጊ ወንጌል ከቁመና ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና እና ንዝበደሉና በደሎም ከም ዝሓደግናሎም በደለና ወሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ምስጋውን ድንግል ኢኻ እግዚኣብሔር ጎይታ ሰራዊት ሰላም ለክለኹ ንስ ምልክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብዝሕ ደስ ይበልኪ ኃጢአትና ሓድገና ናፍቶ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ወንጌል መንግስት መንግስቱን ጽድቁን ተበስር ተወፌኒ ወፌክ ኣለኹ የዲያቆን አውሎጅ ጩርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ክብረ መንግስቱን ዘለዓለም ዓለም ክብርን ምስጋና ይኹን ወንጌል ማቴዎስ ምዕራፍ 15 ካብ ቁፅሪ 31 ክሳብ ፍጻሜ ግናኸ ወዲ ሰብ ብክብሩ ምስ መፀ ኩሎም መላእክቲ እውን ምስኡ ሽዑ ኣብ ዝፋን ክብሩ ይቕመጥ ኩሎም ኣሕዛብ ድማ ኣብ ቅድሚኡ ይእከቡ ንስኻ ጓሳ ነባጊዕ ካብ ኣጣል ከም ዝፈላለየን ካብ ነሓደ ሓዶም ይፈላለዮም ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ፀጋሙ የቁመን ሽዑ እቲ ንጉስ ኣብ የማኑን ዘለዉ ይብሎም ኣቱም ናይ ኣቦይ ብሩኻት ንሕቲ ካብ መስራት ዓለም ተዳለወልኩም መንግስቲ ውረሱ ጠምየ ነበርኩም እሞ ኣብላዕኹምኒ ፀሚአ ኣስተኹምኒ ገሸ ተቐቢልኩምኒ ሓሪቐ ኸዲንኩምኒ ሓሚመ በፃሕኹምኒ ተኣሲረ መጻኹምኒ ሽዑቶም ጻድቃን ይመልስሉ ወይታ መዓስከ ጠሚኻ ርኢናካ እሞ ኣብላዕናካ ወይ ፀሚኻስ ኣስተናካ መዓስከ ጋሻ ኮንካ ርኢናካ እሞ ተቐበልናካ ወይ ዓሪቅካ ኸደንናካ መዓስከ ሓሚምካ ርኢናካ ወይ ተኣሲርካ በፃሕናካ ይብሉ እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም ድሕሪዚ ኣብ ፀጋሙን ዘለዉ ይብሎም ኣቲ ምርጉማት ካብ ኣይርሐቁ ናብቲ ንሰይጣንን ንመላእክቱን ተዳለወ ናይ ዘለዓለም ሓዊ ጠምየ ነበርኩም እሞ ኣየብላዕኹምንን ፀሚአ ኣየስተኹምንን ገሸ ኣይተቐበልኩምንን
عريقة أي كدنكم منن حميمة تأثيرة أي بزحكم منن شعور ورساتهم ويتاي معسكت أميغار إناكا ويتأميخا ويقشكا ويعريقكا ويحميمكا ويتأثيركا زي قلقلناكا إلوم يملسلو شعور نسو اتخابزمنا عشتنا حدا زي قبركم لو نعاي كم زي قبركم لي بحقي لكم على قيلو يملسلهم زياتهم نابناي تنسى زياتهم نابناي زل عالم سقاي صادق عن جنا نابناي زل عالم هيوت خدو يوم سماين مدرن كحلف يو علي جناي كحلفني بلا كرسنتك أما زامتونا أمن كارك تسوون كي ብጽእቲ ማርያም ቅድስት በብሩህ ደመና ዘከለላ መልአክ በቃሉ ተናገራ አዳስዩ ጣዕዋ በሃቺ ማርያም እንተ እግዚአርያ ማርያም ቅድስት በብሩህ ደመና ዘከለላ መልአክ በቃሉ ተናገራ አዳስዮ ጣዕዋ በሃቺ ማርያም እንተ ወሱራፌል ይቀድሱ መላእክተ በነገዶሙ ይቀነዩነ መናስክተ ሥጋ ኢያርሃወ እጹበቶ በገብረ እጾመ ገብረ መናስክተ ሥጋ ኢያርሃወ እጾመ ገብረ ለዛለዮ ምሕረተ ሃሌሉያ ቀዳሚዮ ቃል ቃለ ወዶ ቃል
Ave Maria, Cariso, Kyria, Ave Maria, Sera, Servete, Ebera,
La
ናይ መንፈስ ቅዱስ ሰላም ምስ ኩልና ኮን መዝሙርና ጸሎትና ጾምና ኩሉ ኣምላኽና ተቐበለልና በረኸት ኣዴና ቅድስት ድንግል ማርያም ትፈለና መልአካ ቅዱስ ሚካኤል ሊካ ድማ ካብ ነፍሲ ጥፋት ካብ ግራ ጉዳት ጸልወና ነፍሳታ ጉርቲባ ማቲከ አቡነ ገብረ ሥላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ ማርያም ወለተ መድህን ወለተ መድህን ወለተ ሕይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝናን ኩሎም ድማ ምፅንና ዓባኻ ይስኻ ጸናንዓልና ኣብ ሰማያት ትነብር ኣቦና ይትቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት ምግብና ሎሚ ሃበና
وويتا أبزل بونا أبزل بونا تجزا رسول الله سعودي يعتبر نزل بونا زيادة بتكسيان في الرخاء الحياة ركب سعيد حالات من نتمنى هذا من تأرد تدقق كما يمكن تنزل كذا بعض الأسبوع بيتوسن أو بيتكسيان في الدار استندر نتمنى هذا من شيء نتفضل حتى نحن شيء زي ما تصل شيء حتى كسر توسن لم تكن من السخاء أو حتى سنة أو كسر كسر أصل من تكن تنكا بتجزيتي كا إذا كهرباء فاكر دي إسلام زمان نعم توم تجي عشان كذا ما عاوي أبزم سوق اللي سويت أنا تربو تبغى كذا بفكر شو سوى Hakimi Luxury Kurulum Hakimah zaman Yesus Kristus yang kedua sebelum kesadaran sebagai hakim rohi kesadaran mesti nah ini saham selalu itu jadi senang السخاء وجهه هذا السزاق وجهه نبي كريستيان نجول هذا كده سمعت مدرج أسر كيا سمعت أسر كوني مدرج فتح حياة ما أبسل ما يدي تفيد خلوا يجلد صوتنا نسمع بعض كم سمع مش تفرد عن المسلمين حتى نعمل فلاتن بزي فلاتن الدرجة وإذا نزوم على وذاتين أصلا حلو بعض سندوس قدوس والمنفس قدوس يتبعون الناس على رسولهم حتى البدن ينام صنكو بعد الله يستطيعون هو حبيب بعض وزوج في السنة والكلام يعلم حاجات ما يشوف الناس برضه يسمع نايزل على كل حياته يقول الله بس سوي معنا وبيع بعد وجود مع تفضل كان بسعادة معي كلهم صوتنا استبارة ويا نعم تبدل لقى سيدنا جابر الله سبحانه مفتر سبيحنا ويتا سبيحنا نسأل وسنا قولنا نقول يزرقنا في الحياة حياة اليوم هو ويتا سبيحنا نسأل أنتونيوس نبسوي نبسوي باشويران سنتكرر وقيتنا نبزح من سبناكم سرتم سلام وقيتنا لما فعل كذا أو لكنا أصلا كيسكو أصلا أصلا سندرنا نسجن نجا نسجن بدأنا هو نزل بدأنا ما سوى نسجن أرجوتن سنة تسبيح كريستيان علم ذكر بأن كريستوس هذا عين ويتا نفس تعرف البطل
ገብረ ስላሴ ተማሪያ ተወለደ ወለተ ሩፋኤ ንግስት አልየ ወለተ ማርያም ወለተ ህይወት ወለተ ሚካኤል ወለተ ድንግል ጽዮን ኤልሳቤ ኦቆይ ሰኔ ዮሐንስ ዝሞት ኩሉ ወዛት እናንተ ትራው نفسهم سبعة مسائل يحفظون نعم كل بدن كل غدة حسب بخدة نفسك حتى لو مثل بعض منها وهو يعتبر مستوى عالم الأمر كل ساعة كابستنا بقبر سيئان حديث من ذلك فسينا من ريحة قبرنا وهو يتنطع كم كل ساعة فسينا على سيدنا كلهم قدسنا سمعتات الناس سمعت المسحف وسيدنا وقيدنا ኢየሱስ ክርስቶስ ምስለ መንፈስ ቅዱስን ምስጋና ስልጣን ወዘለካ ምስጋና ዘለኒ
በስመ አብ ወወልድ ወመንፈስ ቅዱስ ሓደ አምላክ ኣብ ሰማይ ሰማያት ብኣብ ወሊድ መስዋእቲ እዚ ዝቅድሰልና ዘብፅሐላ ዝዓለት እዚኣ ክንደይ ተፈርያ በሰዓት እዚኣ ክንደይ ተስደመምያ ሰላም እግዚአብሔር ምሳይ ምስ ኩልኻትኩም ምእንቲ ኩሉ ስሙናን ፍርሃትን ቁሙ ጸልዩ መምናን ዘቧ ቤተ ክርስቲያን የቅዳሴ ወይ ሰማ መጻሕፍተ ቅዱሳን ቤታገሰት ጸሎተ ወሙልማን ይሰደድ ቤተ ክርስቲያንስ እግዚአብሔር ዋስታከረክማን ቅድመ ልቡ ሰማያት ሥጋ ወመንፈስ ከመዝማሩ ሐዋርያት ባብጠዲሶ ቁርባን እዚ ንዓኻ ዘቕረብና እንተኾኑ ዘምሱን ዘክር ኩሎም ኣብ ሰማያት ዘሎ ዓፅሙ ካብኩም ዝበለፀ ድማ ማለት ኣባኻ ዘምሰል ካባልኻ ተቐበሉ ቁርባን ኣቤል ይስሐቅን መስዋእት ቁርባን ኣብርሃምን ካብታ መበለት ሳንቲም ከምዝቐበልካ
حبون قولن زخنا عبارة كما تقبل أبيتم كل سنة كاملة قدسمك أب مدري خمسة كرو أب سمايا أب زلو من استخاذ كرو بزون نزل على ما يتحرقوا أو بويتنا قسكاد اللهم كابا نقص كيت ملس وقت أحد المغبر خيت فل رد أخذني أي تقدفني أملاخي ملحنيني خاموش هذا لا يتبلني أولوكي مسكين كل شيء ودي أجيوس ما نتوسبا ما نتون على تيمونيو آمين أو بشوز أملاخنا إذا حبس الزين سريد حكات هزبخا من تخون بحاكي بيمان كعتل بإلكاون بحينها قد بمنفسك عاتن حبس الزين سريد حكات هزبخا يخون ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታም ብሽቱን ከምትቀነዝኻም ከምሰመር ካለም ከምኡ ስመረልና እግዚአብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ ዝዕቤት እዚ ቅቡል ይኹን ኣሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኣሜን። ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝቐበልካ ንውን ናብ መርከብ ነብራኻ ኣብ ርእሲ እንባ ቀርሜሎስ نداويد أبعد أورينا يا بساويد أبيت مقدس كل تسانتين كما بلس تقبل كاخذ القدس كزغروني حتى بارك أمكم وتقبل رجحت ياكم بس علم الزنزل سنة وقف اليوم لمن كل ساعة نزل علم آمين Nessuna sida nessuno bevedi seguimani Sami sanani nessa musallamo Tutaku tikeraku Kafina fenene Nessa ki megit lake Magi sarale Say with it kimelo Sway jukuvara Back is in American The color makes Sani Abid Zari Khan is the Valam Kinevili Hallelujah Gana ክርስቶስ ኣምላኽና ናይ መሐከናይ ጎይታና ብሓቂ ጎይታና ብጠናናይ ገሊላ ምስ ኣውዕኻ ነምርዓ ዝኸድካሞ ባረካሎም ነቲ ማይና ወይኒ ዝለወልካዮም እዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂውን ባረኮን ፀሓይ ኩሉ ዛ ንህይወት ነፍስናን ስጋናን መንፈስናን ይኹን ኣብን ወልድ መንፈስ ቅዱስን ብሳናኹም ወይኒ ደስታን ሓጎስን ምላእ ሰናይ ነገር ንህይወት መድሓኒትን ሰሬት ሓጢኣትን ልቦናን ፈውስን ንምኽሪ መንፈስ ቅዱስን እውን ይኹን ሎሞ ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን آمين ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መንጽህን መጽንዕን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘላለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብሪ ምስጋናን ይግባእ ኦ ኣቦታተይን ኣሕዋተይን ምእንታይን ምእንትዝ መስዋዕቲ ዝጸልዩ እግዚአብሔር ለመንካየ ሁሉ ይስማኻ ናይ ተወግሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ግን ተቐበለ መስዋዕት ኻን ቁርባንካን ይቀበለልካ ብሰማያት ትነብር ኣኾኑ ቅድስ ስራት
أبوي قسيس بقدس صلاة كان ذكرني كتدحن نسمة سلسة جديد وإذا بدأنا نسمع وإذا بدحن نسمة ቅዱስ አማነ ወልድ በአማን መንፈስ ቅዱስ كلهم حزب እግዚአብሔር ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ አሜን። ሃሌሉያ
هللويا እግዚኦ ተሳለ ሰላም ለኩልክሙ በስከ ነአኩቶ ለገባሬ ትላዕሌነ እግዚአብሔር መሐሪ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና ይቅረ በሃለ እግዚአብሔር አቡነ ጎይታናን አምላኽና መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረድኤና ሓሊውና ነቕሪብና ተቐቢልና እዩ ተማዕቂብና ናጽኒዑና ክሳዕ እዛ ሰዓት እዚኣ ዋን ያብፅሕና እዩ ዕጅውን በዛ ብስዕለት እዚኣ ብኩሉ ዘመን ህይወትና ፍጹም ሰላም ክሕልወና ኩሉ ዝሕዝ እግዚአብሔር አምላክ ንለምኖ እዚኤ ኩሉ እግዚአብሔር አምላክና ኦ ጎይታና እግዚአብሔር ኩሉ ትሕዝ አቦን ጎይታናን አምላኽናን መድሕኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካና ዝረዳእኻናን ዝሓልኻናን ናባኻ እውን ስለ ዘቕረብካናን ዝተቐበልካና ስለ ዘዕቆብካናን ዘጽናዕኻና ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና ከመይ ማረነ እግዚአብሔር ወይሰዓር ኪርያላይሶን ኦ መፍቀሪ ሰብ ስለዚ ልብነካ ኣሎና ካብ ምሕረትካ ንደልሎና እዛ ቅዱስ ዕለት እዚኣ ብኩሉ ዘመን ሂወትና ንዓኻ ምፍራቅ ፍጹም ሰላም ክርስቶስ ሃብያምና ኩሉ ቅንዓትን መከራን ሕጉንጉድን ዝኾነ ምልዓል ሰላእን ክፋት ሰባትን ካብ ኩሉ ግብሪ ሰይጣንን ኦ ጎይታ ካባይ ኣርሕን አሜን ካብ ኩሉ ህዝብኻ እውን ኣርሕን አሜን ካብዚ ቅዱስ ቦታኻ እውን ኣርሕን አሜን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ሓይሊ ፀላን ክንረግፅ ስልጣን ትሃብካና ንስኻ ኢኻ ኣብ ኩሉ ክፋርሕንና ባልሃና እምበር ኣብ ፈተና ኣይተእትወና ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምስኻ ማዕረ ዝኾነ ምሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎሚ ኩሉ ሰዓት ንዘለኣለም ኣለን
أما حدش كل زعل زيارة ربون ويتنا نحن يذكر سنلمنا لنا لأنه كله أبغنا تكون قدس كريستيان وأنت ثم مشروعات كلاميات أسرات نعم ذكرت مسكانا بن قدن حب قدن زقرب كفر نادلين جبوا نضيف الله مدليا تمام من قصص ما يقبل الله زل كله قبر بركات شيطان بطول እግዚአብሔር አምላክን ሰላም ለኩልክ ሆይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማይ ዝወረድካ ናብ ህይወት መድሃኒት ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕት ከም እትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናይ ንልምንን ንምሕፀና ብመፍቅሪ ሰብ ካብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ ዝባርኮን ጽዋዕ ዝውን ቀድሶ ንኽልቲኦም እውን ኣንጻሕዮ ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ ዝተቐድሐ ወይኒ እውን ክቡር ደምካ ይኹን ንኹልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ወክሱስ ኣምላኽና ንጉስና ንስኻ ኢኻ ልዑል ምስጋናን ክብርን ስግደትን ንዓኻ ንቐርብ ኣለና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ መዓርም ምስ ዝኾነ መንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም በምሳለቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ አንቢርና ኣለና ንእዳውና ስጋኻ ከም ዝገነዙ ከም ኣእዳው ኒቆዲሞስን ዮሴፍን ግብርን ብኡቕሳነትን ዕረፍትን ክብረን ካብ ኣብን ወልድን መንፈስ ቅዱስን ረኺቦም እዮሞ ሎምን ኩሉ ሰዓት ንዘለዓለም ዓለም ንጽሐን ዝኾነ ኣገልገልትኻን ሃዋርያት ሚልካ መንፈስ ቅዱስ ተኽለልካሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢኣቶም ክሕደገሎም እዩን ዘይሓደኩምሎም ግና ሓጢኣቶም ክሕደገሎም ንዝበልካዮም ሕጅውን ኣብታ ቅዱስ ቤተ ክርስቲያን ካብ ኩሉ ግዜ ናይ ክህነት ስራሕ ንሰርሑ ንጽሐን ኣገልገልትካ ኣብቲ ዓለም ዘይሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈቶም ካስሩን ወጎይታ ንስኻ ስልጣን ክህነት ይብካ ኢኻ ሕጂ ኣብ ምቁር ሰብ ካብ ምሕረት
ንልምን እንደልና ኣለና ምእንቲ ዘንባረትካ ሰቡትና ንስና ቦታተይና ዴታተይና ኣሕዋተይና ሓተይና ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ዘለዉ ኩሎም ምእመናንን መኣምትን ልምነካ ኣለና መገዲ ምሕረትካ ፅረገልና ኩሉ መስረ ሓጢአትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብጉር ኾነ ብምዝራብ ወይ ከዓ ፍጠት ምሳእን ተበደልናካ ናይ ሰብድኻን ትፈልጥ ኢኻ መቑልዋ መቁረሰ ጎይታ ኩሉ ፍጥረትና ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ኩሉ ዝጓም ብትሓዮም ኦ ጎይታ ነፍሳታ እግርቲካ ኣይማቲከ አቡነ ገብረ ስላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ ማርያም ወለተ መድህን ወለተ መድህን ወለተ ሕይወት ወለተ ሚካኤል ወለተ ጥምቀተ አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታተ ኤርትራ ዓርህት ንዓና ድማ ፍርሃት ስንካ ምልአና ቅዱስ ፍቃድካ መጻ ማጽናዕና ጳውሎስ ጓጎይትና አምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ንዓኻ ምስጋናን ክብርን ቅድስና እናቐርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሕሮም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ምእንቲ ቅዱሳት እግዚአብሔር ምሕረቱ ስሙራት ክገብረና ምእንቲ ዝሓድነት ስጉም ደሞ ንለምን ጎይታ ይገብረና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን አሜን ጎይታ ይገብረና ክሳብ ፈጸምታ ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን ጎይታ ይገብረና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳት ንለምን አሜን ጎይታ ይገብረና እግዚአብሔር ምስኦም ምእንቲ ቆጥረና ምእንቲ ቅዱሳን ሰማዕታት ንለምን አሜን ጎይታ ይገብረና ንሳቶም ከም ዘስመርዎ ንሕና ምእንቲ መስምሮ እግዚአብሔር ምእንቲ ክህበና ዕድሎምን ክኸፍለና ምእንቲ ልኡኻን ሐዋርያት ንለምን አሜን ጎይታ ይገብረና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን ጎይታ ይገብረና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እሞ እግዚአብሔር ነዊሕ ዘመን ክህቦም ምእንቲ ሊቃነ ጳጳሳትና ኣባ አንጦንዮስን ምእንቲ ብፁዓን ጳጳሳት አቡነ መቃርዮስን ሽኑዳ ንለምን አሜን ጎይታ ይገብረና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃቱን ክሳብ ፈጸምታ ክህቦ ጻምኦም ድማ ቅበል ምእንቲ ቀሳውስቲ ንለምን አሜን ጎይታ ይገብረና እግዚአብሔር ፍጹም ቅልጥፍና ክህቦ ብንጽህና ክቐርቡ ጻምኦምን ፍቅሮምን ክዝክር ምእንቲ ዲያቆናት ንለምን አሜን ጎይታ ይገብረና እግዚአብሔር ድሌት እምነቶም ክፍጽም ትግሃት ክህቦም ምእንቲ ተራዳእቲ ዲያቆናትን አንበብትን መዘምራንን ንለምን አሜን ጎይታ ይገብረና እግዚአብሔር ልሞናን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ረዳኢ ዘይብልን ንለምን አሜን ጎይታ ይገብረና እግዚአብሔር ኣኽሊል ድንግልና ክህቦም እግዚአብሔር ውሉድን ኣዋልድን ክኾኑ ጻምኦም ድማ ቅበል ምእንቲ ደናግል ንለምን አሜን ጎይታ ይገብረና እግዚአብሔር ዓስቢ ትዕግስቶም ክህቦም ምእንቲ ሕጉሳት ሰባት ንለምን አሜን ጎይታ ይገብረና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን አሜን ጎይታ ይገብረና እግዚአብሔር ሰናይ ዕድልን ሓጢአትን ምስትስራይ ካልኣይ ምውላድ ንዝረኽቡ ጥምቀት ክህቦም ብማሕተም ቅድስቲ ሥላሴ ክሓትሞ ምእንቲ ንኡሰ ክርስቲያን ንለምን አሜን ጎይታ ይገብረና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ ፍቕሪ ኣምላኽ መፍቀሪ ኣምላኽ መራሒ ሃገርና ንለምን አሜን ጎይታ ይገብረና እግዚአብሔር ፍርሃትን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን አሜን ጎይታ ይገብረና እግዚአብሔር ነፍሲ ወከፍ ስጥዖም ዝሕሾም ድሌቱን ኣቐዲሙ ክሓስቡን ክሓልዩን ምእንቲ ኩሉ ዓለም ንለምን አሜን ጎይታ ይገብረና
ክመልሶ ብባዕልን ቤልስን ባየን ዝነብሩ ሰባት ንለምን አሜን። ለጎይታ ይቅርበለና እግዚአብሔር ነናይ ዕለቱ ሲሳዮም ከዕድሎም መንቲ ጥሙያት ጽዋዕ ንለምን አሜን። ለጎይታ ይቅርበለና እግዚአብሔር ፈጺሙ ክረዶ መንቲ ሕዙናት ጉያት ንለምን አሜን። ለጎይታ ይቅርበለና እግዚአብሔር ካብ ማእሰልቶም መንቲ ክፈትሖ መንቲ ስራት ንለምን አሜን። ለጎይታ ይቅርበለና እግዚአብሔር ነናው ሃገሮም ክመልሶ መንቲ ምሩኻት ንለምን አሜን። ለጎይታ ይቅርበለና ትዕግስትን ቁንዕነትን ክህቦም ፍጹም ዋጋ ጻሞም ክኽብሎም መንቲ ዝተሰዱ ሰባት ንለምን አሜን። ለጎይታ ይቅርበለና እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልኸሎም መንቲ ሕሙማትን ድውያትን ንለምን አሜን። ለጎይታ ይቅርበለና እግዚአብሔር ናይ ዕረፍቲ ቦታ ክህቦም መንትቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ለጎይታ ይቅርበለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም እንቲ ዝበደሉ ኣቦታትና ንኣዴታትና ንኣሕዋትና ንሓትና ንለምን አሜን። ለጎይታ ይቅርበለና እግዚአብሔር ዝናብ ኣብ ዘድልዮ ቦታ ከይዝንም መንቲ ዝናብ ንለምን አሜን። ለጎይታ ይቅርበለና እግዚአብሔር ንኣፍላግ ክሳዕ ወሰን ዓቕሞም ክመልእ መንቲ ማያት ንኣፍላጋት ንለምን አሜን። ለጎይታ ይቅርበለና እግዚአብሔር ንምድሪ ዝዝራእ ክዓጽድን ዝዕጸድን ክህቦም መንቲ ፍረ ምድርን ነዞም በረኸቱ ንለምን ዘለና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮም መንቲ ክህበናን ክሰምዓናን ናብ እግዚአብሔር ኣምላኽና ቐሪብና ንለምን አሜን። ለጎይታ ይቅርበለና እምበኣር ብመንፈስ ቅዱስ ንተንስእ ለቢብና ብጸጉ ክንዓቢ ብስሙ እውን ክንምካዕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ቅበል እግዚአብሔር ኣምላኽና ንለምኑ አሜን። ለጎይታ ይቅርበለና ለኩልክሙ ለመንፈስከ
እንዘ ሰለስቱ አሐዱ ሰላም ለኪ ቅድስት ክርስቲያን ማኅደረ መለኮት ሊለነ ድንግል ማርያም ወላዲተ አምላክ ቲውቱ ማዕጠንት ዘወርቅ ተጾርክ በመሳት ብሩክ ዘነሳ መቅደስ ዘይሰራ ኃጢአተ ወይ ደመስስ ጌጋየ ዘውእቱ እግዚአብሔር ቃል ዘተሰባ ዛይረገ ላሆር ዕጣነ ወመስዋዕተ ንሰግድ ለከ ክርስቶስ ስላቡከ ሰማያዊ ወመንፈስከ ቅዱስ ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዊ ቅፅሪ ኢያሪኮ ከም ዘፍረስካ ከምኡኸባይ ብቓል ባርያኻ ቅፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚያ ደው ኢልዎ ምልተ ጸጋ ተሓጐሲ ተሓጐስ ባህ ይበል ክበላ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ስብሃት ወክብ ለስሉስ ቅዱስ ይደሉ ደሎ መላሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ እዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ኦ ኣቦይ ቀሲስ በታ ቅድስ ጸሎትካ ክዝክረኒ ልምነካ ኣለኹ እግዚአብሔር ንኽህነትከ መስዋዕትኻ የምዕዝ መዓዛታን ክህነትካ ኣብ ጽድቂ ይሓሉ ናይቶም ኣብ በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ኦ አቦይ ቀሲስ በተቀድስ ጸሎትካ ከዝክረን ልምነካ ኣለኹ እግዚአብሔር መዓዛታን ክህነትካ የምዕዝ
መስዋዕት ኻይ ምዕዝ ማዕዛታን ክነትካ ድማ ይቀበለልካ ማይቶም በኽሪ ቤተ ክርስቲያን ካህናት ዘለው መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ ይፍቲ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ኩሉ ዘያፈቅሩ ለእግዚእነ መድኃኒነ ኢየሱስ ክርስቶስ ወዘያምን ልደቶ ማርያም ቅድስት ድንግል በክልኤታ ቦተ መንፈስ ቅዱስ ከመይበ ጳውሎስ እስከ ምጽአቱ ሀዳሰ ውጉዘ ለይኩን ዕብራውያን ምዕራፍ 8 ካብ 8 ክሳብ 16 ስለዚ ከዓ እናናፈቆም ከምዚ ይብል እነሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ዕብራውያን ምዕራፍ 11 ካብ 8 ክሳብ 16 አብርሃም ናብትን ርስቲ ክቕበሎ እተኣመነሉ ስፍራ ክወፅእ ከሎ ተፀውዐ ብእምነት ተኣዘዘ ናበይ ከም ዝኸይድ ከይፈለጠውን ወፀ ነታ ኣምላኽ ዝሃናፂኣን ዝሰራሕያን መሰረት ዘለዋ ከተማ ይፅበ ስለ ዝነበረ بإمنت أبتا مدري تسفى كما مدري قوانا خوينو تقمته أمو مستوم نزا تسفى زيا موارسو يساقن ياقوبن أبدون قواني نبر نبره سارا قوا قزيا مسحلفه
ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርኢ ንምትካእ ብእምነት ሓይሊ ረኸበት። ስለዚ ድማ ካብ ሓደ ንሱ እውን ከም ምዉት ክንሱስ ከም ከዋኽብቲ ሰማይ ከም ዘይቁፀር ኣብ ገምገም ባሕሪ ዘሎ ሑፃ ዝምብዝሖም ተወልዱ። እዚኣቶም ኩላቶም ነተን ተስፋታት ኣይረኸብዎንን ግና ካብ ርሑቕ ሪኦም ተሳለምዎን እሞ ኣብዛ ምድሪ እዚኣ ኣጋይሽን ስደተኛታትን ኮይኖም እናተኣመኑ ብእምነት ሞቱ። እቶም ከምዚ ዝበሉ ከዓ ሃገሮም ከም ዝደለዩ የርእዩ ኣለዉ። ነታ ዝወፁላ ሃገር ሓሲቦም እንተዝኾኑስ ክምለሱ ግዜ ኣይነበሮምን። ሕጂ ግና እቲ ሓይሽ ማለት ሰማያዊት ይናፍቁ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ ኣምላኽ ክህቦም በኣታቶም ኣምላኾም ክበሃል በኣታቶም ኣይሓፍርን እዩ። Hebrews chapter 11, verse 8 to 16. By faith, Abraham, when called to go to a place he would later receive as his inheritance, obeyed and went, even though he did not know where he was going. By faith, he made his home in the promised land like a stranger in a foreign country. He lived in tents, as did Isaac and Jacob, who were heirs with him of the same promise. For he was looking forward to the city with foundations, whose architect and builder is God. By faith, Abraham, even though he was past age and Sarah herself was barren, was enabled to become a father because he considered him faithful who had made the promise. And so from this one man, and he as good as dead, came descendants as numerous as the stars in the sky and as countless as the sand on the seashore. All these people were still living by faith when they died. They did not receive the things promised. They only saw them and welcomed them from a distance. And they admitted that they were aliens and strangers on earth. People who say such things show that they are looking for a country of their own. If they had been thinking of the country they had left, they would have had opportunity to return. Instead, they were longing for a better country, a heavenly one. Therefore, God is not ashamed to be called their God, for he has prepared a city for them. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃፍቲ ሐዋርያ ጳውሎስ ሰናየ መልእክት በወሴዶያን ዘነሳይከ አክሊለ ዝዓል ወጽልበን ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊን ዝኾነ ሐዋርያ ቅዱስ ዮሐንስ ዝንገር ቃል እዚ እዩ። ጸጉውን በረኸቱን ምስ ኩላና ህዝበ ክርስቲያን ይኹን። ካብቲ ካልኣይ መልእኽቲ ዮሐንስ ምዕራፍ 2 ካብ ወደ 1 ክሳብ 7 ካብቲ ሽማግለ ናብታ ሕሪቲ እመቤትን ናብቶም ኣነ ብሓቂ ዘፍቅሮም ደቃን ኣነ በይነይ ዘይኮንኩስ እቶም ነታ ሓቂ ዝፈልጥዋ ዘበሉ ኩላቶም ድማ ዘፍቅርዎም ስለ እታ ኣባና ዘላ ንዘለኣለም ከዓ ምሳና እትነብር ሓቂ ኢልና እነፍቅሮም ዘለና ካብ እግዚኣብሔር ኣቦናን ካብ ኢየሱስ ክርስቶስ ወዱ ነቦን ጸጋን ምሕረትን ሰላምን ብሓቅን ብፍቕርን ምሳና ክኸውን እዩ። ሓያሎ ካብ ደቅኺ ከምቲ ካብ ኣቦ እተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ ብዙሕ እሕጎስ ኣለኹ። ሕጂ ድማ እመቤተይ እቲ ካብ መጀመርታ ዝነበረና እምበር ሓድሽ ትእዛዝ ከም ዝፀሓፍኩልኪ ዘይኮነስ ንሕድሕድና ክንፋቐር እልምነካ ኣለኹ።
ከምቲ ትእዛዛቱ ጌርና ክንመላለስ እታ ፍቕሪ እዚኣ እያ ብኡ ክትመላለሱ ከምቲ ካብ መጀመርታ ዝሰማዕኩምዎ እቲ ትእዛዝ እቲ እዚ እዩ ኢየሱስ ክርስቶስ ብስጋ ከም ዝመፀ ዘይኣምኑን ብዙሓት መስሓቲ ናብ ዓለም መፂኦም ኣለዉ እቲ መስሓትን እቲ ፀረ ክርስቶስን እዚ እዩ Second John chapter 1 verse 1-7. The elder, to the chosen lady and her child whom I love in the truth, and not I only but also all who know the truth, because of the truth which lives in us and will be with us forever. Grace, mercy, and peace from God and from the Father and from Jesus Christ the Father's Son will be with us in true love. It has given me great joy to find some of your children walking in the truth, just as the Father commanded us. And now, dear lady, I am not writing you a new command, but one we have had from the beginning. I ask that we love one another, and this is love, that we walk in obedience to his commands. As you have heard from the beginning, his commands is that you walk in love. Many deceivers who do not acknowledge Jesus Christ as coming in the flesh have gone out into the world. As any such person is the deceiver and the antichrist. أتم حواتي عالمن فتوتن كل حلافي أمه نزع عالم زيان أبزع عالم نزلون عيتفتوه መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም መስኩልና ህዝበ ክርስቲያን ይኹን ምስለ ነብሳት ኣግብርቲዩ ኣእማትዩ ምስለ ኩሎም ሰማዕታት ኤርትራ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 27 ካብ ፍቕዲ 39 ክሳዕ ፍጻሜ ምስ ወግሒ ከዓ ነቲ ምድሪ ኣየለለይዎን ኣማዕድዮም ግና ገምገም ዘለዎ ልሳን ባሕሪ ረኣዩ እሞ እንተተኻኣሎምሲ ነታ መርከብ ናብኡ ከብፅሕዋ ደለዩ ነቲ መልህቕ ፈቲሖም ከዓ ናብ ባሕሪ ደርበይዎ ድሕሪኡ ነቲ ማእሰር ሱካን ፈትሕዎ ነቲ ንእሽቶ ጋንፅላ ንፋስ ገቲሮም እውን ናብቲ ገምገም ገጾም ከዱ ኣብ ሓደ ልሳን ምድሪ ምስ በፅሑ ከዓ ነታ መርከብ ልዕል ኣበልዋ ብወገን ቅድሚታ ከዓ ተሸኽለት እሞ ዘይትንቕነቕ ኮነት ብወገን ድሕሪታ ግና ማዕበል በርቲዕዋ ተሰብረት እቶም ዓቀይቲ ድማ ነቶም እስራት ሓደ እኳ ሓሚሱ ምእንቲ ኸየምልጥ ኢሎም ክቐትልዎም ተማኸሩ እቲ ሓለቓ ሚእቲ ግና ንጳውሎስ ከድሕኖ ደልዩ ነቲ ምኽሮም ኣይሰመሮን ነቶም ሓሚሶም ዝኽእሉ ድማ ቅድም ወሪዶም ናብ ምድሪ ክወፁ ኣዘዘ ነቶም ዝተረፉ ከዓ ገሊኦም ብሉሕ ገሊኦም እውን ብስባር እታ መርከብ ይውፅኡ በለ በዚ ከምዚ ኩላቶም ድሒኖም ናብ ምድሪ በፅሑ ናይ እግዚኣብሔር ቃል መለእ ዓበየ ተለዓለ ድማ ቅድስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወስኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ይኹን ቅዱስ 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 አንተ አምላክ
አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል አብ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት ኣቦና ኣብርሃም ዝቕበልካ ኣብ ክንዲ ይስሐቅ ወዱ በጃኽ ኸውን በጊዕ ዓዳሊኻ ዘውረድካሎ ጎይታ ከምኡ መስዋዕትና ዝዕጣና ተቐበል ኣብ ክንድኡ ድማ ብዙሕ ሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋናኻ ነገልግል ዝበቕዐና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት እግዚኦ ተሳሃለን ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና ምእንቲ ንሃዋርያት ጉባኤ ዘኮነት ሰላም ኣንቲ ቤተ ክርስቲያን ብእግዚአብሔር ቅናት ዘኮነ ጸልዩ አሜን። ኦ ጎይታ ኦ ጎይታ ነብሲ ኣቦና አንቶኒዮስ ዓርፋ መንግስቲ ሰማያት ድማ ጻድቃን ኣሕድሩ ሓለዉ ከምዘይብልና ባጊዕ ከይንኸውን መንጣል ተኽላ ከይቤታትነና ኸባና ዝተፈልዩ መናፍቃን ድማ ከይሳልቁልና ኣብ ክንድኡ ርህሩህ ሓለዉ ኣብ መንበሩ አንብረልና በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚኡ ነፍሶ በሰላም ወይሲም ለነ ሂንቲዩ ኖላዊ ሄርዋ ካቤ ዲበ መንበሩ አሜን። ዘላለም እግዚኦ ተሳሃለን ኦ ጎይታን ማሕበርና ዘክሮም ባርኮም ቅድስትን ብፅዕትን ብዝኾነት ብዘይ ምክልኻልን ብዘይ ምቁራፅን ፍቓድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ብጸሎትን ቤት ንጽህናን ቤት በረኸትን ግበሮም ኦ ጎይታ ንዓናና ኣገልገልትና ብድሕርያና ንዝመጽእ ትውልዲ ፀጋሃ ክሳዕ መወዳእታ ዓለም መዋእልሃ ምእንቲ ማህበርና ሃለዋ ኩላና ጸልዩ አሜን። ኦ ጎይታ ኦ ጎይታ ኣምላኸይ ተንሰሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸሎ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣይላፋት ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡ ንስ መንፈስ ቅዱስን ብኡ ዘለካ ሎምን ኩሉ ስሕን ንዘለኣለም ኣለ ድሕነት ልምነልኪ ክብሪ ዝተመልኣኸ ቅድስቲ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊና ፍቕሪ ወድኻ ኣዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ክገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስትን ንጽሕትን ወላዲት ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህርና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክረና ልምነክሎና ወዝውእቱ ጊዜ ጣን ህሩይ ጊዜ ሰባቱ ለመድኃኒነ መውገደ ሰብ ክርስቶስ ክርስቶስ
ሰማያት ለማርያም ወልቦና ለዳዊት ወጥበብ ለሰሎሞን ወቀነ ቅብር ለሳሙኤል እስመ ውእቱ ዘይከብ ነገሥት መራሁት ላቡነ ጴጥሮስ በድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ረት ብዝየት ማርያም እስመ ዘውስተ ከርሳ ዘይትለዓል ኩሉ ዕጣን መጻ ወተሰገወ እምኔሃ ማርያም ድንግል ብፅዕት ሰምራ ሕግ ለሙሴ ወክህነት ለአሮን ተውቦ ዕጣነ ሮኤል ለዘካርያስ ካህን ተራስም ገብርዋ በከመ ነከረ እግዚእ ወአሮን ካህን በማእከላ ለአርግታነ ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርዎ እንዘይብሉ ቅዱስ ቅዱስ እግዚአብሔር ባባይላፍ ወክቡር በውሰረብዋት አንተ ውእቱ ዕጣኑ መድኃኒነ እስመ መጻእከ ወአድኃንከ ተሳለን እግዚአብሔር ቅዱስ ያዝ ካብ ቅድስት ድንግል ማርያም ዝተወልደ ኦ ጎይታ ይቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዝ ዘይመውት ኣብ ዮርዳኖስ ተጠምቀ ኣብ እንጨይቲ መስቀል ተሰቕለ ኦ ጎይታ ይቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሪዩ ተንሥእ ምስጋና ኣብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ሓድሽ ክመጽእ እዩ ኦ ጎይታ ይቕረበለና ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕን ንዘላለም ዓለም ኣሜን ኣሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ እግዚአብሔር ያሉ ምስለ ኩልክሙ ምስለ መንፈስከ
አምላክነ ይደሎ አጽንዑ ህሌና ልብክም ብነ አቡነ ዘበሰማያት ዘበሰማያት አቡነ ዘበሰማያት አባን እግዚኦ ውስተ መንሱብ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ ማዕንቀብ ጻልማ ዘውፃእኻና ዘይርከብ ብርሃንካ ክፀግኻና ነቶም ባእኻና እመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባህረቱ ዘይርሕቕ ምስኣቶም ዝነብር ነታ ብምፍራም ብምርዓድን እትልሙና ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈሪቱ ፍቓዲበና ብዘይምጥርጣር ክንፅውዖ ከለና ሰምዓና ዘይምርምር ብርሃን ብሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታን ልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ቆረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት መርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንፂ ብሕማም ንዘተታሕዙ መሕወይ ንጸማማት ፈውሲ ኾንካ እዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህት እዩ ኩሉ ሳዕ ኣብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታውን ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብዚ ዝመለስካ እያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ እዚ ንሕና ባሮትካ ንውድሰካ ኣለና ኪያከ ንዌድስ እግዚኦ ጎይታ ነዚ ቅዱስ ምስጋናን ሳልሳይ ጊዜ ናባኻ ንቐርባሎና ዘይልወጥናትካ እምነት ሃብካና ብኡኻ ማሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላእ መንፈስ ክንረግስ ሃብካና ዘይፍታሕ ንፈትሕ ድማ ምሰቡኻ ፍቕሪ ገበርካልና ኣብ ማእኸልና ኮይንካ ዓረካና ኦ ጎይታ ነቶም ዝልሙንኻ ስምዓዮም ዝምልምነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላእና ዓወት ሃበና ካብ ምትላል ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዝኽታማት ተቐበል ብሓጢኣት ንዝረኸሱ ብምሕረትካ ንጽን ዓያስዋ ለብብ ንጥፋት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዒ ኾነና ስመለከ እግዚኦ ኣምላክነ መንግስት ብሩኽ አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና
محر أملاك محرنا يقربها لأملاك قربلنا صوتنا مسواتنا عطانا كل أملاكنا تقبل لنا السخات تحقو سلو نحنا ولد كادما قز كان نريقلو قبرلنا صمنا نسوبعين عندما بسلامة جمير كان لغم بسلامة فسمنا أمودات عندما حساب لبنا سمرلو تنازم لسلو دليت نازم مالعلو قبرلنا بركة عدينا قدس رنقل مريم كفلنا ملاك قدس ميكائيل كادما كاب نفس طفات كاب سقا قدات حلونا أملاكنا ذهب كان عدمة نصوم نصلوت نسحان قربان نسنا مقبار كم بقعلو نسخ حق زنا تامعلت مدحان حجي الكنا غمو نتاتبنا معلتي قنطق أملا نبقى قنط متلا أملاكنا صغار دعنا نفساتا أكبرتي قائماتك أبونا قبر سلاسي هبت مريم تولد برهان ولد الرفايل نقص عزيب ولد مريم ولد مريم ولد مدهن ولد مدهن ولد هيوت ولد ميكائيل ولد تمكت أبرها صيان إلسابيت نفس كلهم سمعتها إرترانا نفس عرفتها بلنا كلهم أبحزن زلود ما متصنع خبقا إموس خاصنا نعلنا كم تنهوريات زمار كيوم بسمايات تنبر ربنا نبلنا نسوع كلنا سنكاي كدس من قصخات امتع فقاد كاخم تاب سمايكم ودما مدريخون نعلة انقرانا لو مهبنا نحن ودلهم كم زحادقنا لهم بدلنا نبسانا حلقلنا أبقوات هننا مبرا فتنايتتونا من قصتين عايلين كبر النزل عالم ناتكاي مؤمين وهدينا قدس مريم ناقلس قبل الملاك سلامتا سلام لك الله بحلنا خدنقل خي بس قهر نقل خي قد زيابير قيتا سلاوي سلام لك الله نسخة ونستبرختي خي فرماتنكم برخي وهم لتتقى زيابير مساخي وفست داسي برقي حدياتنا نخاد قلنا نفتو دخي يسكر سوس من تانا محمد لمن لنا آمين سلوس كدوس مهارنا سلوس كدوس مهارنا سلوس كدوس تسهلنا تقاس ملاخي ودنقل مريم داسي بالكي داسي بالكي داسي بالكي እግዚአብሔር ምሳኽዩ ናፍቁር ወድኺ ኃጢአትና ካድገልና ቅዱስ ቅዱስ አብን ወልድ መንፈስ ቅዱስን ክብር ምስጋናን ይሁን ሎሞን ኩሉ ሰዓት ንዘላለም አለ አሜን እግዚኦ ተሳለን ለኩልክሙ እግዚአብሔር አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ኸይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለዩ ኣይርሰምዑን ናታትኩም ግና ዝርያ ዕንትኹምን ዝሰምዓ ይዛንኩምን ብፁዓን እየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእን ተወንጌል ቅዱስ
ካባኻ ንደሊኦ ክንዝረክብ ኣብ ክንጸልየሉን ንልምነሉን ግዜ ክንዝክሮም ዘክሩናን ዝበሉና ዘክሮም ኦ እግዚኣብሔር ኣምላኽና ብሞት ዝቐደቡና ኣዕርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቐርብ ኣሎና ንዘለኣለም ዓለም ኣሜን። اسم هاري እግዚአብሔር ለጽዮን ወአብደራ ከመ ትኩኖ ማህደሮ ዛቲ ይእቲ ምዕራፍየ ለዓለም اسم هاريا እግዚአብሔር ለጽዮን ወአብደራ ከመ ትኩኖ ማህደሮ ዛቲ ይእቲ ምዕራፍየ ለዓለም እግዚአብሔር ለጽዮን ወአብደራ ከመ ትኩኖ ማህደሮ ዛቲ ይእቲ ምዕራፍየ ለዓለም ከመ ትኩኖ ማህደሮ ዛቲ ይእቲ ምዕራፍየ اسم هاريا እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ኣብ ቅድስት ቤተ ክርስቲያን ምእታውና ኩሉ ሰዓት ብፍርሃን ብምቅጥቃጥን ምስ ዘገልግልዎ በብግዚኡን በብሰዓት ምስ ዘመስግንዎ መላእኽቲ ሕብረት ዘለዎ ይግበረና ሎምን ኩሉ ሰዓን ንዘለዓለም ዓለም
እግዚአብሔር አምላኽና መድሓኒትና ንመፍቅሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስቲ ወንጌል ክሰብኩን ክምህሩን ኣብ ውሽጢ ህዝብኻ ዘሎ ደዌ ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ሕልናናን ኣዒንቲ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ብዋዓት ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 ሚእቲ ፍረሰና ፈይወትና ክንፈሪ ባርኸና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ አብ አመስግንዎ ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ ንኹልና መንጽህን መጻናንዕን መንፈስ ቅዱስ ጰራቅሊጦስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ አጽምዑ ወንጌለ ቅዱሰ ዜናሁ ለእግዚእነ መድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ አማን ቅዱስ ዘዜነወ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ በወንጌል መራህከነ ወበነቢያት ናዘዝከነ ዘለሊከ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ዝንበብ ቃልካ ንዓና እሞ ንዓና ምዃኑ ድማ ሰሚዕና ክንርድኦ ተረዲእና ድማ ኣብ ክንዲ 1 30 60 ሰናይ ፍረ ክንፈርየሉ እስኻ ሓግዘና መልአካ ቅዱስ ሚካኤል ሊእካ ድማ ተራዳእና ነፍሳት ኣግብር ፊ ካይማትካ አቡነ ገብረ ስላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዝየ ወለተ ማርያም ወለተ ማርያም ወለተ መድህን ወለተ መድህን ወለተ ህይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ኣበልና ብሓዘን ዘለዉ ኩሎም ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን
ወዲና ስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልና ድንግል ኢኺ ምስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ነዋ ወንጌለ መንግሥት መንግሥተ ሰማያት ቀሪባ ያሞ መኑን ተነሱን አውሎጊዮስ ኪሪዮስ ባርክ እግዚኦ ነገር ዘእም ወንጌለ ሉቃስ ረድኡ ለእግዚእነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም። ወንጌል ሉቃስ ምዕራፍ 1 ካብ ፍቕዲ 35 ክሳብ ክንደይ ክሳብ 45 እቲ መልአኽ ከዓ መሊሱ መንፈስ ቅዱስ ክወርደኪ ሓይሉ ልዕልውን ከጽለኪ እዩ ስለዚ ኸዓ እቲ ዝውለድ ቅዱስ ወዲ ኣምላኽ ክኸውን ክበሃል እዩ። እነሆ ኤልሳቤጥ እታ ዘመድክ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግንኣ ወዲ ጸኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ። ማርያም ከዓ እኔኹ ኣነ ባርያ እግዚአብሔር ከምቲ ዘረባኻ ይኹነለይ በለት። እቲ መልአኽ ድማ ካብኣ ሓለፈ። በቲ ቅነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸዓ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልአ። ብዓብዩ ድምፂ ዓዊላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኣደ ጐይታይ ናባይ ክትመጽኸ እዚ ካበይ ኮነለይ? እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጎስ ተሰራሰረ። እቲ ካብ እግዚአብሔር እተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ። ማርያም ድማ በለት ነፍሰይ ንእግዚአብሔር ተዕብዮ መንፈሰይ ከዓ በኣምላኽ በቲ መድሓኒየይ ባህ ይብሎ ውርደት ባሪኡ ስለ ዝረአየ እቲ ሓያል ዓብዪ ነገር ገይሩለይ እሞ ስሙ ቅዱስ እዩ። እነሆ ካብ ሕጂ ኩሎም ወለዶ ብፅእቲ ይኽብሉኒ እዮም። ምሕረቱ እውን ነቶም ዝፈርህዎ ንውልድ ወለዶ ይነብር። ሓይሊ ብቕልጽሙ ገበረ ንኹርዓት ብሓሳብ ልቦም ዘርዎም ንሓያላት ካብ ዝፋውንቶም ኣውረዶም ንዝተዋረዱ ኸዓ ልዕል ኣበሎም ንጡምያት ብጽቡቕ ነገር ኣጽገቦም ንሃብታማት እውን ጥራይ ኢዶም ሰደዶም ከምቲ ነቦታትና አብርሃምን ንዘርኡን ዝገበሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባሪኡ ተቐበሎ። ሰማይን ምድርን ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ደቀ መዛሙርቱ የማሰለከ በእንተ ዝንቱ
ንጸልይ ሀቤከ እንዘ ንብለ ቡሩክ አንተ እግዚኦ ኢየሱስ ክርስቶስ እስመ መጻእከ ወአዳንከነ እግዚአብሔር አምላኽና ብዘይትምርመር ሰብ ብምፍጣርካ ንሓደ ወድኻ ዝጠፍአ በጊዕ ናብኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍርህ ቁርባን ኣብ ንቐርበሉ ግዜ ብሓጢኣትና ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብቅድስናና ንምካሕ ኣይኮንናን ኦ ነዛ ባህሪና ዝፈተኻዮ መፍቀሪ ሰብ ደጊምና ካብ ረዳይኻ ንልምንን ንማልድና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስግኡን ደሙን ንዓና ንኣገልገልትኻ ንኩሉ ህዝብኻ ንመፍረድኻ ይኮነና ንምድሓንና ንምድምሳስ በደልና ብንዛል ነዝሰራሕናዮ መሰስረይ ዝተዳለወ ይኹን ኦ ኣብን ወድን መንፈስ ቅዱስን ስምካ ክብርን ምስጋናን ይኹን ሎምን ኩሉ ሳዕን ዘለኣለም ዓለም ለጸሎት ዝሓስካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራሄኻን ልምን እንደልና ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስ ቤተ ክርስቲያንካ ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ሌትት በሃበ እግዚአብሔር ስሜተክነት ክሳዕ ዝፍፅም ተኣመኖ ክሳዕ ዝህብ ምብዛሕ ዓመታት ናይ ሰላም መዓል ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ ነፍሶ በሰላም ወይሲም ለነ እንዲሁ ኖላዊ ዲመንበሩ ዘሀገር በአቃቤ ዲመንበሩ ዘሀገር አባ የረስራ ዲበረስ ሀገር ላበዊነ ብፁዓን ጳጳሳት አባ መቃርዮስ ወአባ ሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
ሰላም ለኩልክሙ ስለመንፈስከ እጅኻ ኩሉ ንዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣሎና መፍቀሪ ሰብ ካብ ርራይኻ ንልምን እንደልና ኣሎና ኣብ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስጤታ ማህበረነ ባርክከ በሰላም ብዘይ መቆራዝ ብዘይ ምኽልካልን ቅድስነትን ፍቓድካ ክገብሩ ናትካ ኾኑ ጸጋኻ ኣቦም ቤት ጸሎትን ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና እንዳሕር ንዝመጽእ ትውልዲ ንዘለዓለም ሰናይ ምዋእል ሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ቅዱስን ብሩኽን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ተእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ንበለ ኩልነ በጥበበ እግዚአብሔር ጸሎተ ሃይማኖት ገባርየ ኩሉ ኣቦ ዶይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገረና ንህላዊኡ ምኽንያት ስለ ዘይብሉ ብኹሉ ዘመናት ህልው እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይወሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርጅት ዝፈሊጥናዮ ኢና ንሱ ጀዛት ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይትረኽብን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንሥእ ናብ ዝለኣኾ ኣቦኡ ናብ ሰማያት ዓረጀ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ይስረደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉ ንብል ናይ ህይወት ነፍሲ ድና ኩሉ ቅድስትን ንጽህን እያ
መውስዶ ንጹህ ከም ዝኾነ ንውላድ እውን ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋን ምስዳ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕና ዝባኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን እጽየፍ ከምኡውን ጻድቃንን ሓጣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊና ኸዓ ክርስቶስ ሰብ ብምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ ንዕኡ ውዳሴን ማህሌትን ይኹኖ ንዘላለም ዓለም ኣሚን ኢየሱስ ክርስቶስ ዘሰረጸ ይሁዳ ዘስልጣኑ ዲበ መትካፍቱ ለቱ ስብሐት ወክብር በላይ ወባርኮት ውዳሴ ዘይኮነግና ኣይቀበል ሰይጣንን ሰራዊቱ ዝስዳለዎ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝሃቀድ ወይ ሳቅን ዘተዛረበን ወይ ከዓ በክፋት ኣብ ውሽጢ ቤተ ክርስቲያን ዘቆመ እንተሎ ንጎይታና ኢየሱስ ክርስቶስ ከምዚ ጌጣን ኣብ ልዕሉ ከምዚ ሽቃላለን ይርዳእ ኣብ ክንዲ በረገት መድገም ኣብ ክንዲ ህድገት ኃጢአት ውድ ካብ እግዚአብሔር ግናንም እሳት ክበል እዩ ጎይታይን አምላኸይን ግበር ስርዓትን ወሃብ ሰላምን ፍቅርን كوف وحلنا قيمن كناتن سقا وفتوتنا الحقلي فقرن سلام بزلو زمن بسناين أبروم مزسمروها قدسانا قلقلتها سنبرون كفلني خبس ما يزوردكا مسماويانن مدراويانن سلام زقبر كان سخيخا مسقانا نزل عالم ناتكا يمون عخا خمس قنون خلو هزبخا حادث قبر كا يوم نسخيخا مثل منفسك እግዚአብሔር አብይ ዘላለም ዘላኮ ለሰብ እንበ
ቅድስና ናይ ዘለዓለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ጎይታና ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ብኩላ ምድሪ ዝመልእኻያ ናይ ሰማያት ሰራዊት በኣኻ በኣ ከምዚ እናበሉ የመስግኑ ስብሃት ለእግዚአብሔር በሰማያት ለእግዚአብሔር በሰማያት በምድር ስምረቱ ወሰላም በምድር ስምረቱ ጎይታ ኣብ ልቢ ኩልና ስምረትካ መላ ካብ ኩሉ ርክሰትን ዕብዳንን ኣንጽሐና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ ተምፅእ ምዝካርእከይ ናንጽሐና ንኩልናውን መንፈሳዊ መስዓብ ንሓድሕድና ክንስዓብ ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታሜሁ በቤናቲክሙ በአሜሃ ቅድሳት አምላክነ ይረስየነ ድልዋነ ከመታማ በበይናቲነ በአምላከ ቅድሳት ይቅር በሉና ይቅረታ ሰላምታ እንለዋወጥ። ኦ ክርስቶስ አምላኽና ብዘይ ፍርዲ ካብ ስጋኻን ደምካን ውህበትካን ምቕባል ሃበና ንእሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎሚ ኩሉ ሰዓት ንዘለኣለም ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ ብመንፈስ ቅዱስ ደረሶ ናይ እግዝእትነ ማርያም ድንግል ወላዲት አምላክ ናይ ቁርባን ምስጋና ጸሎታን ምሕረት ፍቁር ወዳ ምስ ሊቃነ ጳጳስና አቡነ አንጦኒዮስ ነብሱ ክዕርፍን ምስ ጳጳሳትና አቡነ መቃርዮስን አቡነ ሽኖዳን ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ከዓ برديئة ببركة يحل ولنا نزل على معلم እግዚአብሔር مثل كل مثل منفسك لأملاكنا رتو يدلو አልባቢክሙ ዝነ አበ እግዚአብሔር አምላክነ ልብየ ቃለ ሰናየ ጐሳ ልብየ ቃለ ሰናየ
ወፃ ልብየ ቃለ ሰናየ ወአነ አየድእ ቅዳሴሃ ለማርያም አኮ ባብዝሆም አላ ባውዶ ወአነ ውዳሴያ ለድንግል ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋሕ ቃል ምዝንጋዕ ዘለዎ ዘይኮነ እንታይ ዳ ቃል ብምሕፃር ኣነ ናይ ድንግል ዕቤታ እነግር ሎሚ በዛ ዕለት እዚኣ ኣብ ቅድሚ እዚ ጉሩም ምስጢርን ኣብ ቅድሚ እዚ ናይ ቁርባን መኣድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይክእሉ ብሓቂ ቁርባን እዩ ከምቲ ቀዳሞት ኣቦታት ብደም በጊዕን ኣርሕን ላመን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ብባህርዮም እሳታውያን ዝኾኑ ኪሩቤልን ሱራፌልን ክትንኪይዎ ዘይክእሉ ብሓቂ ሓዊ እዩ ኦ ማርያም ኣማናዊ ብልዒ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ እዚ ነፍቅረክን ነዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታት ናብ እግዚኣብሔር ከተማልዱልና ተቐቢልናኩም ኣሎና ብዘመንና ድማ ናብ እግዚኣብሔር ከማልዱልና ነዞም ናይ ዓባይ ሃገር ርእሰ ሊቃነ ጳጳስ ኣባ አንጦንዮስ ነብሶም ክዕርፍን ኣብ ርእሲ ከተማና ዝተሾሙ ኣባ መቃርዮስን ኣባ ሽኖዳን ተቐቢልናዮም ኣሎና በእንተ ብፅይት ወፍስይት ወስብይት በኩሉ ቡርክት ወንጽይት እግዝእትነ ወላዲተ አምላክ ማርያም ድንግል እንትቶ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባልና ንኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቦ ገበረልና እምነት ቅዱስ ስላሴ ይኸውን ክሳዕ መዋዳእ እሳት ስንፋስ ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮም ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዕ ኣብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነብሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣቡነ ገብረ ስላሴ ሃብተ ማርያም ተወልደ ብርሃን ወልደ ሩፋኤል ንግስቲ ኣዝየብ ወለተ ማርያም ወለተ ማርያም ወለተ መድህን ወለተ መድህን ወለተ ህይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ አዕረፍ ክርስቶስ አምላክና ኣብ ኢየሩሳሌም ክርስቶስ አምላክና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመብራን በመብራት በመጋረጃ በመጽሐፍትን በአባቋት በአቅሑ ቤተ መቅደስ ንዝሓሉ ይባርኽ
ክርስቶስ ኣምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ንተጨነቐት ሰብነት ኩሉ ሓጉስ ብፅኑዕ ማእሰርቲ ዝሰኣቱርን ኣብ ስደትን ኣብ ምርኮን ዘለውን ብመሪር መግዛእት እንተተሓዙን ኣምላኽና መምህር ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ እንፅልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮም ንዓይኒ ሓጢኣተኛ ባርያኻ ዘክረኒ ጎይታ ህዝብኻ ኣድሕን ርስኻ እምባረክ ክሳዕን ዘለዓለም ሓልዎም ናዕብዮም መሃሮሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ኩሎሙ ህዝበ ክርስቲያን ኣማላዲት ነዚኣቶምን ኩሎምን መንገዲ ቃል ሓቂ ንዝምህሩ ሊቃነ ጳጳሳት ኤጲስቆጶሳት ካህናት ዲያቆናት ነብሲ ኩሎም እንትካዕረፍና ወድኺ ኣማልዲ ነገስታትን መኳንንትን መሳፍንትን ሰብ ስልጣንን ወራዙትን ደናግልን መነኮሳትን ሃብታምን ድኻን ንዓብይን ንእሽቶን ረዳኢ ንዘይብሎ ለብለንን ዘኽታማትን ስደተኛታትን መሳኪንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን እውን ኣማልዲ ብሕልፍኻ ነዞም ኣብዛ ቦታ እዚኣ ዝዓረፉ ብፍጹም ዕረፍቲ ክህቦም ንስኺ ተጊህኪ ኣማልዲ ስምዕውታት ሰማይታት ኣብ ዝተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጓሃን መላእኽትን ኣብ ኩሉ ቦታ ንስኺ ርስቲኺ ስምኪ ድማ ኣብ እግዚኣብሔር ስልጡን እዩ እለትነብሩ ተንስኡ ጸጋ ዝተመላኺ ፍሴት ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚአብሔር ንተንስን ንስኺ ካብቶም ብዙሕ ዓይንቲ ዘለዎም ኪሩቤል 6 ክንፊ ዘለዎም ሱራፌል ዝዓቢ ዕዙዝ ግርማ መልክዕ ኣለኪ ምስለ ጽባእ ነጽሩ እግዚአብሔር ካብ ሰማይና ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ሰንፈሰ ጨነወ ከመኸ ዝበለ ኣይረኸበን መዓዛ ኸፈተወ ግርማ መልክዕኻ ኣፍቀረ ዝፈተወ ወዱ ናባኸ ለኣኸ ንነጽር ንስኺ ንዓኺ ዝፈተወ እግዚአብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ ቅዱስ እዩ ዘንጸሓኪ ጰራቅሊጦስ መንፈስ ቅዱስ እውን ቅዱስ እዩ ቅዱስ ቅዱስ እግዚአብሔር የጽባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ምስጋና ዝመላክ ድንግል ብመንን ብናይ መን ምሳለን ክንምስለኪ ኢና ኣማኑኤል ዘይምርምር ኣላ ብሳ ስጋ ካባኺ ዝለበሰላ ማኢለማ ንስኺኺ ቅጥኑ ካብ ጥንቲ ስጋ ኣዳም ገበረ ፋይሙ ኸዓ ስጋኺ እዩ መወርወሪኡ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚአብሔር እዩ ኣማ ኣላሚኡ እውን መንፈስ ቅዱስ እዩ ነዚ ነገር እዚ ክንደይ እጹብ ድንቂ እዩ መሳገሪት ቀዳሞት ኣቦታት ካብ ሞት ናብ ህይወት በኣኸ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት በኣኸ ተሓደሰ ኣዳም ካብ ገነት ክስደድ ከሎ ተስፍኡ ዝኾንኪ ንስኺ ኢኺ ነቲ ብዓመፃ ዝተቐትለ ኣብየ ለውሃቱ ንሴት ህያውነቱ ንስኺ ኢኺ ንሄኖክ ምግባሩ ንኖህ ካብ ክፉ ኣይሂ ዝደሓነላ መርከብ ንስኺ ኢኺ ንሴም ክፍሉ ንኣብርሃም ተስፋ ስደቱ ንይስሐቅ መኣዛኡ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲናዕ ጸጳጦስ ኣብ ልብሲ ኣሮንን
ዝነበረ ጸናጽልን ከም ብሓድሽ ዝበቖለትን ዝዓበየትን በትሪ ንስኺኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኺኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺኺ እሰይ ብኣኣ ዝተመክሐ ሱር ንስኺኺ ሰረገላ አሚናዳብ መሰንቆ ዳዊት ኣኽሊል ሰሎሞን ንስኺኺ ዝተሓፅረት ተኽሊ ዝተዓፅወት ዔላ ማይ ንስኺኺ ናይ ኤልያስ መሶብ ወርቂ ንስኺኺ ቁራዕ ኤልያስ ንስኺኺ ዳንኤል ብዘይሩ ካቢ ከም እትወልድ ዝተነብየልኪ ንስኺኺ ፋራን እትበሃል ናይ እንባቆም እምባ ንስኺኺ ናይ ህዝቅኤል ዕፅውቲ ምብራቃዊት ኣፍ ደገ ንስኺኺ ናይ ቤተልሔም መውፃእ ናይ ሰሌንዶስ ዕንፀይቲ ህይወት ንስኺኺ ናሆም ህይወት ቁስሉ ንስኺኺ ናይ ዘካርያስ ፍስሓ ንስኺኺ ናይ ሚክያስ ንጽሕቲ ኣዳራሽ ንስኺኺ ኦ ድንግል ትንቢት ነቢያት ምሳሌን መጎስን ሃዋርያት ንስኺኺ ካብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺኺ ኦ ድንግል መዓስ ፍትወት ሓጢኣት ተጸነስኪ እንታይ ደኣ ካብ ሃናን ኢያቄምን ብስጋዊ ኦ ድንግል ብቅድስናን ብንጽህናን ዳ ኣብ ቤት መቕደስ ነበርክ እምበር ከምተን ክሳደን ዘግዘፋ ኣዋልድ ዕብራውያን ብፃውቲ ዝዓበኺ ኣይኮንክን ኦ ድንግል ካብ ሰማያ ሰማያ ዝበሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያ ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦ ድንግል ብቅድስና ብንጽህና ተሰርጊኺ ነበርክ እምበር ከምተን ክሳደን ዘበድሐ ቅድሚኽን ድሕሪኽን ዝኾነ ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደሱኹ ከም ዝተባህለ መላእኽተ ሰማይ በጽሑኽ እምበር መታለልቲ ኣግባዝ ኣየዘናግዕኹን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣ ንዮሴፍ ተሓጺኸ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህና ከመስራየ ዝፈትዎ ወዱ ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽኡ ሓይሊ ትልዑል እውን ከጽልለኪ ድማ በለኪ ኣካላዊ ቃል ካብ ሕቑፋ ኣቡ ከይተፈልየ ናባኺ ወፀ ዘይውሰን ክነሱ ጸነስክዮ ካብ ልዕልኑ ከይጐደለ ካብ ምድሪ እውን ከይተወሰኾ ኣብ ማህፀንካ ሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ምድራዊ ሓዊ ብምድራዊ ሓዊ ክንምስሎ ጉባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዲ ዝኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰቡን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበጽሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጐድንን ቁመትን ላዕልን ታሕትን የማንን ጸጋምን የብሉን ንመለኮት ግዝኣቱ ኣብ ኩሉ ሃገር ምሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርአዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናን ምትሓትን ርእሲ የብሉን ንመለኮት እንግድዓን ዝረኣየሉ ገጽን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮትሲ ንጹህን ጽሩይን ብሩህን እዩ እቲ ዝለኣኸ ኣብ ብህልውኑ ኣቦ ከም ዝኾነ ንኣምን እቲ ዝተለኣኸ ወልዲ ከዓ ብህልውኑ ወልዲ ምዃኑ ንኣምን ምሕወይ መንፈስ ቅዱስን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ግና ከምኡ ኣይኮነን ኣቦ ካብ ወዱ ኣይዓብን እዩ ወዲ እውን ካብ መንፈስ ቅዱስ ኣይዓብን እዩ መንፈስ ቅዱስ ድማ ካብ ወልዲ ኣይንእስን እዩ ወልዲ ድማ ካብ ኣቡ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ያዕቆብ ንያዕቆብ ዝእዝዞ ንመለኮት ግና ከምኡ ኣይኮነን ኣብ ኣቦ ብምዃኑ ንወልዲ ኣይእዝዞን እዩ ወልዲ እውን ውሉድ ብምዃኑ ኣይኣብን እዩ መንፈስ ቅዱስ ንማዕረ እዩ መለኮትሲ ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ
አብን ወልድን መንፈስ ቅዱስን ይነቡ አብን ወልድን መንፈስ ቅዱስን ይፍጽሙ አብን ወልድን መንፈስ ቅዱስን ይገብሩ አብን ወልድን መንፈስ ቅዱስን የሰናዱ አብን ወልድን መንፈስ ቅዱስን የጣጥሑ አብን ወልድን መንፈስ ቅዱስን ይልኩ አብን ወልድን መንፈስ ቅዱስን የሰልጥኑ አብን ወልድን መንፈስ ቅዱስን ይምስክሩ አብን ወልድን መንፈስ ቅዱስን ይስሕቡ አብን ወልድን መንፈስ ቅዱስን የላምዱ አብን ወልድን መንፈስ ቅዱስን ይምዕዱ አብን ወልድን መንፈስ ቅዱስን የንጽሑ አብን ወልድን መንፈስ ቅዱስን የጽርዩ አብን ወልድን መንፈስ ቅዱስን ይቅድሱ አብን ወልድን መንፈስ ቅዱስን የጽንዑ አብን ወልድን መንፈስ ቅዱስን የጥብኡ አብን ወልድን መንፈስ ቅዱስን ይምህሩ አብን ወልድን መንፈስ ቅዱስን ይኽልሉ አብን ወልድን መንፈስ ቅዱስን የልብሱ አብን ወልድን መንፈስ ቅዱስን የመጉሱ አብን ወልድን መንፈስ ቅዱስን ይነብሩ አብን ወልድን መንፈስ ቅዱስን ይፈርዱ አብን ወልድን መንፈስ ቅዱስን ይምርምሩ በባህረይ ፍሉይን ባዕድን ከይከውን ሓድነት ካብ ሰለስነት ከይፈለና ከምዘንኣምን ከምዝውን እመን በአካል ዝተሓዋወሰ ከይኸውን ከዓ ሰለስነትን ሓድነትን ንፍለ ከም አብርሃምን ይስሐቅን ያዕቆብን ሰለስተ ማለትና ኣይኮነን እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት አዳም ሓደ እዩ እውን ኣይንብልን እንታይ ደኣ ሓደ ህላውየ ክነሱ ሰለስተ እዩ እነሆ እኩያት አይሁድን ጉጉያት እስማኤላውያንን ዘየስተውዕሉ ዕውራት ልቢ ስለ ዝኾኑ እግዚአብሔር ሓደ ገጽ ሓደ አካል እዩ ክብሉ ንሰምዖም ኣለና እነሆ ብዙሓት አማልኽትን ብዙሓት አጋንንትን ንዘምልኹ አረማውያን ንርእዮም ኣለና ንሕና ግና ቅዱስ መገዲ ንዝምህሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስን እሳት እዩ ኣብ ኣርያሙ ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ ብርሃን ወጋሕታ እዩ መንፈስ ቅዱስን ብርሃን ወጋሕታ እዩ ብባና ብርሃኑ ጸልማ ዘርሓቐ ብርሃን እዩ ኣብ ግንዲ ወይኒ እዩ ወልዲ ግንዲ ወይኒ እዩ መንፈስ ቅዱስ ግንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ መንፈስ ቅዱስን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ ንእመን ጸሎት ሃይማኖት ንበል ኩሉ ብዝሓዘ ሰማይ ምድርን ዝርአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስህሉ ብዝኾነ ወዳ ውሃድ ወናኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ በፍጹም ዘይኮነ መለኮት ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ቤተናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝፀሓፈ ኣብ መበሳሳይ መዓልቲ ካብ ሙታን ተፈሊጡ ተንሥአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽኡ ንመንግሥቱን መወዳእታ የብሉን ጎይታን መሕወይም ዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ሰግድን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታትን ንዘለዓለም ዓለም ዝመጽእ ሕይወት ተስፋ ንገብር ኣሜን። እስከ ናብቲ ናይ ቅድም ነገር ንመለስ ንቅድስት ድንግል ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከም ዝናበልና ንሕተታ ኦ ድንግል መለከታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ ልብሱ ሓዊ ክዳነ ሓዊ እዩ ከመይ ከዘየ እንደደኪ ንስኺ ንእሽቶ ኣካል ኢኺ ሸውዓተ መጋረጂ ሓዊ ደኣ ኣብ ከርስኺ ኣብ እንታይ ተዳለወ ኣብ ምንታይ ከተዘርግሐ ኣብ ጎድንኺ ብሸነኽ የማን ድዩ ወይስ ብሸነኽ ጸጋም ጎድንኺ እዩ ንስኺ ንእሽቶ መርዓት ክነስኺ ነቲ ነበልባል ሓዊ ዝኸቦ ዘንጸባርቕ ችሩባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደ ምዃን ጽበት ከርሲ ምስ ስፍሓት ብዘይሩካብየ ከም ንህቢ ካብ ቃል ዝተረኽበ ጽንሲ ምስ ድንግልና ዝተዋሃደ ሓሊብ ነዚ ክሓስብ እንከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ ማዕበላት መሰወር ወድኺ ኣየጋፍዖ ከም ብሓድሽ
ክሓስብ እንከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናህያ መሰወር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ኣየን ኣየራት ክሳዕ መጠን ርብዕርብዖም እኳ ኣይበፅሕን ነዚ ክሓስብ እንከለኹ ካ ሕልናይ ኣብ መንኮብ ነፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉም ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየትን ምውዳስ ዘይክእል ስለ ዝኾነ ዕብየቱ ኣይንመራመር መዓሙቓቱ እውን ኣይንጠናቐቕ ዘይድፈር ጉሩም እዩ በኣና ግና ትሑት እዩ ዘይርከብ ልዑል እዩ በኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን ዳህሰስናዮን ምስኡኻ በላዕናን ሰተናን ሕጂ እውን ከምዚ እናበልና ነመስግኖ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ሆድ ጎይታ የረበለልናን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕንጨይቲ መስቀል ዝተሰቕለ ሆድ ጎይታ የረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሰ ብምስጋና ናብ ሰማያት ኣብ የማነ ኣቦ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋናና ምስጋና ንወልድ ምስጋና ንመንፈስ ሎምን ኩሉ ሳዕን ንዘላለም ዓለም አሜን አሜን። ይኹን ይኹን። ቅዱስ ስሉስ እግዚአብሔር ይቕረበለና። ኦ ድንግል ዝብላዕ ዘፍረኽልና ዝስተውን ዘፈልፈልክልና ኦ ሕብስቲ ዝኻባኸ ዝተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ። ኦ ሕብስቲ ዝኻባኸ ዝተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ። ኦ ጽዋ ዝኻባኸ ዝተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ። ኦ ጽዋ ዝኻባኸ ዝተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽ እዩ እምበኣር ሕጂ እውን ምስጋና ንኣኻ ምስጋና ንመንግሥትኻ ምስጋና ምስ ንጹሕ ዕጣን ንዕርገልካ ኣለና እናበልና ነመስግኖም ኩሉ ፍጻመን ዕድልን ካብኡ እዩ። ሰብ ኮነ ብጀካ ሓጢኣትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማህረ። ብኢድ ዮሃንስ ተጠምቀ በረኻ ተፈተነ ጠመየን ጸመን ተኣምራት ገበረ በታ ነፍሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ብጸጋሙን ከለዉ እቲ ፍጥረቱ ክርዳድ ዝኾነ ዘትሓዞ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕያቱን ሞቱን ኣብ ሳልሳይ መዓልቲ ብስጋን ብነፍስን ብዓፅምን ደምን ከምቲ ቀደም ዝነበሮ ኮይኑ ከም ዝትንስ ንደቀ መዛሙርቱ ብብዙሕ ትእምርቲ ኣመልከተ። አንስ ኦ እደዊክሙ ቀሳውስት
ሽዑ ኢየሱስ ክርስቶስ ቅዱሳትን ብፁዓንን ካብ ርስሓት ንጹሃን ብዝኾነ ኣዳው ሕብስቲ ኣልዓለ ናምን መዝንቱ ናብ ሰማይ ናብ ኣቦ ቅንዒሉ ራእየን ናይ ባህሪ ወላዲኡ ማለደ ንደቀ መዛሙርትኻ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ ብሩኽ ክንሱ ባረኸ ቅዱስ ክንሱ ቆረሰ ንደቀ መዛሙርቱ ሃቦም እዚ ሕብስ እዚ ምእንታኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም ኣብ ጽዋውን ከምኡ ምስ ተደሩ ኣመልከተ እዚ ጽዋእ እዚ ምእንታኻትኩም ኩናት ዘፍሰሶ ደመ እዩ ውሰዱ ስተዩ በሎም አሜን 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 ወነታመን ንሴባከ ዚነ ወአምላክነ ወአምላክነ ተዝካር ሞተይ ክትገብሩ ተዝካር ትንሣኤ እውን ከተዘንቱ ይኹን ንዜንሆ ሞተክ እግዚኦ ወትንሣኤከ ቅድስና ንርጋተከ ወዳግመ ምጽአትክ ንሴባከ ወነታምነከ ንስእለከ ወናዘበኩከ ከመ አሚሃ ዘንተ ህብስተ ባርክ ወፈትት ወሃብ ከመ አሚሃ ዘንተ ጽዋዓ እተብ ወቀድስ ወመጡ ኦ ጎይታ ነዚ
ነዝናተይ ኣገልግሎት ድማ አንጽሕረን ስመርን ነዚ ምሳይ ኣብዚ ምስጢር እዚ ዝራድኣኒ ዘሎኸን ንዕኡን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበር ነዚ ከም ስርዓት ኣገልጋሊ ዘገልግል ዲያቆን እውን ናብቲ ዝዓበየ ንሕና ዝበፃሕናዮ ካልኣይ ማዕርግ ሲመት ክህነት ኣብፅሓዮ ከምቲ እስጢፋኖስ ከምቲ ህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘደነቐን ዘመስገነን ሙሉእ ጸጋን ጽድቅን መጎስን ግበሮ ነዞም ኣብ ቅዱስ ቤተ ክርስቲያንካ ምስካናትን ዲያቆናትን ዓበይትን ንኣሹ ዝተጋብኡ ህዝብኻ ድማ ንምቕባል ምስጢርካ ኣብ ቅዕማ ሃርዳ እምበር ኣይትፍረድ። አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለን እግዚኦ መሐረና ክርስቶስ በኩሉ ልብ እናስተውቅዮ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ደሚረከ ተሃቦሙ ለኵሎሙ ለእለ ይነስኡ እምኔሁ ይኩኖሙ ለሕይወት ዘለዓለም ሃበ ነንህበር በዘዚአከ መንፈስ ቅዱስ በዝንቱ በሰፈራ ከመ በከንየው ለኩሉ ዓለም ዘለኩሎ ዓለም ወለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘኢመጽእ ወብሩክ በስመ እግዚአብሔር
እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን መንፈስ ቅዱስ ላዕሌነ ለጸሎት እግዚኦ ተሳለነ ለኩልክሙ ምስለ መንፈስከ እግዚአብሔር ንኩሉ ዝፈጠረ ንኩሉ ዝጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ ዝጨበጠ እዩ ንዕኡ መላእኽትን ሊቃነ መላእኽትን ኣሕሉቕን ስልጣናትን ኣጋእዝትን ሓይልታትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክንሱ ካብ ኩሉ ገዛ ርእሱ ኣድከየ ሓያል ወዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከዓ ኣብፅሖ ኣየ ንዝስሕብዎ ብቐርኑ ዘይዋጋእ ንዝሓርድዎ ኸ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ኣየ ዝሕብስ እዚ ዮሴፍ ዝተሻየታ ኣብ ውሽጣ እውን ክቡር ዕንቂ ዝረኸበላ ካብ ሳጹን ዝወፀ እዩ ኣየ ዝፅዋ እዚ ሰብ ካብ ዘይኣትዎ ኣዳራሽ ዝወፀ እዩ ኣየ እዚ ካብዚ ህይወት እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላምኡን ሓደ እዩ መለኮት ካብ ትስቢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብ ዝሕብስ እዚ ፍሉይን ባዕድን ኣይኮነን ከምኡ ከዓ ዕቤትካ ምስ ትሕትናና ትሕትናና ምስ ዕቤትካ ሓደ ይኹን ዓለም ዝሓዝካ እግዚአብሔር ኣምላኽና ኢኻ ጸልዩ ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ዮም ዮም እግለነ አበሳነ ወጌጋየነ መንህነኒ
زعموت نزقال زنسمع خمين خسس بو زفردنا بو نمحرون بويو ولدن محرات نفردن كاب سمايات كم زمسان خموخا زحبس زي خساسي وفرادي ومحرون ايو كابزي مسن بدأ قال نفس تفرح وساتير عاد نايوشت اي معاد لبوين يسبر انه زملوكوتا وحبس زي تفتيت الله انه وين ازي وهاب هي وزغنا صوا تداليو الله بقدامنا رزقكم مرمرو سبنتكم انصحو تزقبل كا يمصا نصو زي كونن تلو يلقس حاتيا بحاتيا زودقن تلو دما زي رسعي مو ايرسن از قربان زي زك قالل تلوون يكلكل مبر ايقوم از حبس زي خمت تريو مدراو حبس ايكونن انتايدا ملكوتاوي حويو از حبس زي زقبل كما يزبل افيو از حبس زي زحيه كما يزبل اسنانيو نزح بالسزي زتصورك كما يزبل خرسيو مبار او املاخنا خمحرت كامبر كم بدلنا ايخو ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ፈጣሪ ሁሉ ዘይትረ አምላኽ ሰብነትና ንግዛእ ኣሎና ንኩሉ ዘትሕት ንስኻ ኢኻ ንዓኻ ርእስና ነትሕት ኣሎና ንኩሉ እተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ እትገዝእ ንስኻ ኢኻ ስለ ዝኾንካ ንዓኻ ንግዛእ ኣሎና ንኩሉ ዝተሰወረ ትገልጽ ነቲ ግሉጽ ከዓ ትስውር ኣብ ውሽጢ ዝነበረ ተውፅእ ኣብ ግዳም ንዝነበረ ትእቱ ንስኻ ኢኻ ሕጂ ድማ ነዞም ብሓቂ ጽውዑኻ ህዝብኻ ኣውያቶም ስማ ስግዱ ለእግዚአብሔር በፍርሃት እግዚኦ
نسجد ونسبحك ናይ ንስኻ ጸሎት ኦጎይታ ኩሉ ዓለም ዝሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ረሳኸው ጊዜ ኣን ቤተ ክርስቲያን ካህንፃየ ናይ ሰላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትና ንስማረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በረለኛም ዝኾንኩ ብዓይ ብቓል ባርያኻውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይ ናዴታተይ ናሕዋተይ ናሓተይ ናፅኒዕኻ ሓልዎም እንተማሓፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ብትሓን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ልዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓሉ ዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፃና እንግበረና ንኩሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ ኦ ጎይታ ኣኢረፍ ነብሲ ኣቡነ አንጦንዮስ ኦ ጎይታ ንብፃን ጳጳሳትና ብመቃርየስን ኣባይ ሰነዳን ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑኑዕ ሃይማኖት ጸኒዖም ንዝመቱ ቦታትና ናዴታትና ናሕዋትና ናሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ንብር ኦ ጎይታ ነብሳት ኣግብርቲ ጓይማትከ አቡነ ገብረ ስላሴ ሀብተ ማርያም ተወልደ ብርሃን ወልደ ሩፋኤል ንግሥተ አዜብ ወለተ ማርያም ወለተ መድህን ወለተ ህይወት ወለተ ሚካኤል ወለተ ጥምቀት አብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን ንብርናና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝና ድሕነና ብክሕደትን ብርክሰትን ምስ ከዓጥን ለወጣ ሃይማኖቶምን ምስ አረማውያንን ካብ ምፅንባራ ድሕነና እጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቕ ግበረና ወጎይታ ፍቃድካን ድሌትካን ኩሉ ሰዓት ክንፍፅም ሃበና ሽምና እውን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ህይወት ፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ነጽል ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
ማረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ Elois
ውስተ ንስሓ ሃሎክሙ አትቱ ርእሰክሙ እግዚአብሔር አምላክና ብንስሓን ዘለዉ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ካብ ኩሉ እከይ ሰውሮም ሓልዎምን ዝቐደመ ኣበሶም ሰላም ይቕረልካ ነብሶም በጃኹኖም ናብ ቅድስት ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ بمجوسون محرتون مسونس منفس قدسن مسجانا صنعت بوزلك لومن كل ساعة نزل عالم عالم انسيو لتصلوت اكزيو تسالن سلام لكلكم مثل منفسك ازي ناي بحقي سغا غويتانان مدحانينان ኢየሱስ ክርስቶስ እዩ አሜኖም ካብኡ ንዝቕበሉ ንህይወትን መድኃኒትን ስሬት ኃጢአትን ዝወሃብ እዩ እዚ ናይ በሐቂ ናይ ጎይታናን መድኃኒናን ኢየሱስ ክርስቶስ ክቡር ደም እዩ አሜኖም ካብኡ ንዝቕበሉ ንህይወትን መድኃኒትን ስሬት ኃጢአትን ዝወሃብ እዩ ازي نعمان إلى أملاخنا نايبحق سجون دومونيو آمين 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 سعد حريت السنفاز نايبويتانا نعملاخنا من الحين أنا يشكر الصوص بغلط وجن قلب زغنت كاب قدس تجزتنا مريم زوسدو مسملكوتو حادث جبرو سجون دومون كم زغنا أمين بزي متحواسن مدبلاقن بزي مفلاين من الواتن بزمن بنتنا وبيلاطوس بسناي مسكرنت سمايت زخونه من تانا من تيوت كلنا احلفوا ذهبوا ايو آمين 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 أمن وين ملكوتو كاب تسبيتو كتو حنت ساعات ويكسبت عيني كم زي تفلي أمن كابو بأمنة نزغبلون هيوة مدحانية حرقة حاجات كخون من تانا حليفها بو آمين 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 أمن وين زناي قويتانا أبلغنا من حين نشكر سوس سقون دومونكم سغانا نعو مسكانا كبرن سدت زقبو أيوم سلوا سمع وابون مسمح وي منفس قدس لو من كل ساعة نزل ألم آمين እግዚአብሔር አምላኸይ ባሕዘብ ለካ መስዋዕቲ ስጋ ወድኻ እንሆ ሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ኃጢአትን እንሆ ኣብ ቀራንዮ ዝፈሰስን ጥሎም ወድኻ ምንታይ ይጠርዓሎም እዚ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቅር ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ምንቲ ጉወጊኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ምኽንያት ኃጢአት ቀቲሉኒ እዩ ካብ ሕይወተይ ካብኣ ክፈሊ ንዓይ ንምስሓት ካብ ዘይቋርጽ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንግጸለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሚኻ ውን ክፉእ ስራሕ ሰሪየ እሞ ባርያኻን ብኣምሳልካን ዝፈጠርካ እዩ ስጋይን ነፍሰይን ትእዛዝካ ኣብ ምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ሕይወት ዓለም ብውድ ስሬት ኃጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካን ብናይ ዮሃንስ መጥምቕ ልማኑን ጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳብ ዘላለም ዓለም አሜን።
በስመ አብ ወወልድ ወመንፈስ ቅዱስ ሃይማኖተ አበው ምዕራፍ 47 ክፍሊ 1 ቁጽሪ 1 አፉ በረኸት ዝዛረብ ሶርያዊ መምህር ቅዱስ ካህን ኤፍሬም ኣብቲ ብዛዕባ እግዝእትነ ማርያም ካብ ልደታ ክሳዕ ዕረፍታን ፍልሰታን ኩሉ ሳዕ ድንግል ምዃናን ዝደረሶ ድርሳኑ ከም ዝበለ ኣየ ዝልዕሊ ኩሉ ሕሊና መስተንክር ዝኾነ ምስጢር ነቲ ሰብ ዝኾነ እግዚኣብሔር ቃል ምድራዊት ሰበይቲ ወለደቶ ድንግል ንፈጣሪኣ ወለደቶ ንሱን ባዕሉ ወላዲቱ ፈጠረ ንሱ ፈጣሪኽ ንሱ ኸኣ ካብኣ ስጋ ተዋሃደ ብትሕትንኡ ብባህሪና ተወልደ ንሱ ንዓና ምእንቲ ፍቕሪ ኢሉ ፈጠረና ብባህሪና ወለደቶ ንሱ ፈጣሪ ከም ዝኾነ ኸኣ ኣርአየ ባዕሉ ዝወሃዶ ስጋ ካብ ድንግል ንዑ ፈጠረ ንሱ ንኹሎም ፍጡራን ዝፈጠረ ክንሱ ካብ ስጋኣ ተዋሃደ ናቱ ዘይነበረ ስጋ ተዋሃደ ነቲ ዝተዋሃደ ስጋ ዝፈጠሮ እውን ባዕሉ እዩ ንስጋ ድንግል ሓረየ ናይ ሓቂ ሰብ ምዃኑ ምእንቲ ኸርኢ ድማ ነቲ ዝወሃዶ ኩሉ ኣብ ማሕፀና ባዕሉ ፈጠረ እዚ ካብኣ ዝተዋሃዶ ስጋ ግና ንረብሓኡ ኣይኮነን ብስጋ መከራ ክቕበል ብዘይተለምደ ብኻልእ ብዘደንቕ ልደት ሰብ ኮነ ንዓና ክመስል ስጋ ተዋሃደ ንሱ እውን ምስ ኩሉ እቲ ካብ ህላዌና ዝወፀ ማዕረ እዩ እዚ ብዘይ በይና ሓጢኣት ከማና ሓደ ህላዊ እዩ ንሱ ብመለኮቱ ካብ ሕማምን ሞትን ርሑቕ ከሎ ብህላዊ ስጋ ሕማምን ሞትን ተቐበለ ከም ብሓድሽ እዚ ቅዱስ ካህን ኤፍሬም ሶርያዊ ኣብ ፍጻሜ እዚ ድርሳን እዚ እግዚኣብሔር ካብ ደብረ ሲና በአን ትእዛዛት ዝፀሓፈለን ክልተ ጽላት ሃበ ካባኸ ድማ እግዚኣብሔር ቅዱስ ጽላት ንሱውን ስጉኡ ፈጠረ ካብ ደብረ ሲና ሓውል ጸልማትን ወፀ ካባኸ ድማ ኣምላኽን ሰብን ወፀልና ካብ ደብረ ሲና ስምባደን ህውከትን ኣብ ልዕሊ ኣይሁድ ወፀ ካባኸ ድማ ኣብ ልዕሊ ዲያብሎስን ኣጋንንቱን ኣብ ልዕሊ ሄሮድስን ኣይሁድን ዓብዪ ስምባደን ህውከትን ወፀ ኣስዒቡ እውን ከም ዝበለ ነቲ ዘይንገርን ዘይምርመርን ኣምሳል ብርሃን ምግላፁ ክፈልጡ ንባዕላቶም ይቃወሙ ነቲ ፈራዲ ፈረድዎ ንባዕላቶም ፍሩዳት ክንሶም ብዛዕባ ነፍሶም ዝዛረብዎ ዘይፈልጡ እዮም ነቲ ዘይመርመር እግዚኣብሔር እንዝረኽብዎ ነቲ ልዑል እግዚኣብሔር ተረዲኦምዎ እንተ ዝኾኑስ ንሱ ኸማና ሓደ ከም ዝኾነ እምበር ከም ዘይብፃሕ ልዑል ኣይምኾነን ንእግዚኣብሔር እንተ ዝርእይዎ ነቲ ዘይፈልጥዎ እንተ ዝፈልጥዎስ ሐዋርያ ጳውሎስ ዝበሎ ፍልጠቶም ልዕሊ ሓይሊ እግዚኣብሔር ምኾነ ነበረ እዩ ኣነስ ህላዊኡ ክገልጽ ከም ዝግባእ መጠን ሕጂ እዛረብ ኣለኹ ብዝመስሎ ድማ ምሳሌኡ ምህር ኣለኹ ሓይሊ መበቆል ዕንቁ ባህሪ ድማ ኣይልወጥን እዩ እቲ እምኒ ካብቲ ካብ ሰደፍ ዝኸውን ወይ ካብ ውሽጢ እቲ ማሕደር ዘሎ ስጋ ይወፅእ እግዚኣብሔር ቃል ብዘይ ዘርኢ ሰብኣይን ብስጋ ሰብ ተወልደ ንዝብል ዘይኣምን ደኣመን እዩ እዚ ዕንቁ ባህሪ ከዓ ብተራኽቦ ዝጽነስ ወይ ዝውለድ ኣይኮነን ግና ዕንቁ ባህሪ ካብ ተዋህዶ መብረቕን ማይን እዩ ከምኡውን ጎይታና ኢየሱስ ክርስቶስ ድማ ብዘይ ተራኽቦን ዘርኢ ሰብኣይን ብስጋ ተጸንሰ ሓደ ከዓ ኾነ እምበር ጽንሰት እግዚኣብሔር ቃል ካብ ስጋ ብመንፈስ ቅዱስ እዩ እንቆ ባህሪ ሰደፍ ኣይወልድን እዩ ብኣምሳል መንፈስ ቅዱስ ኮይኑ እውን ኣይወፅእን እዩ ጎይታና ኢየሱስ ክርስቶስ ድማ ከምኡ ምስ መለኮቱ ሓደ ኾነ ሰብ ጥራይ እውን ኣይኮነን በረኸት ቅዱሳን ኣቦታትና ምስ ኩላህና ይኹን ኣሚን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰማይ ብልካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያን ወለቶ በቅድመት አባላተ ክርስቶስ ይኩኑ በኃይለ ስልጣኑ ወንክርችኑ
ሰላም ለክሙ ጻድቃን ወሰማዕት ላይረፍኩሙ በሃይማኖት ወያነ ዓለማንቱ ወብዙ ትዕግስት አሉ ቅድመ ፈጣሪ በኩሉ ሰዓት እንበለ ንስሐች ያነ የንሳነሞ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንተ ዝክሩነ በጸሎትክሙ በእንተ ማርያም እሙ ተማይጸነ በክርስቶስ በሥጋ ወደሙ እግዚኦ ኩነኔከ ሃባ ለሃገር ጽድቀከን ለወልደ ሃገር አግረ ጸራ ታይተ ለቅድስት ቤተ ክርስቲያን እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ እንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ እንተ ማርያም ማረነ እንተ ማርያም ማረነ ሰአሊለ ማርያም ወልድኪ ሳይሎ ይክፈለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ
Ego te wasabo
Kut was
اسمعيا كنت واسم ولك كنت واسم ولك سمعت سبه كنت واسم ولك سمعت سبوه كهيلوتو سبوه بكم بزهابيو سبوه بكالكنا سبوه بسمكو سبوه بكبر وبتكسير سبوه بأبدار وبتكسير سبوه سنعصد سنعي قالو سبوه سنعصد ممام كل نفس سبوه نجابي سعنا ملوان ونفس قدوس معنا ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእል መሃፀን እንዘ ንሴብሖ ለእግዚአብሔር አምላክነ ስጋሁ ቅዱስ ወይም ደሞ ክቡር ለክርስቶስ ማልት ባርከካ ንስምካ ምስጋና ቀርብ ንዘላለም ዓለም ከመንሳተፍ ምስጢረ ክብርተ ወቅድሰ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ንቅዱስ ስሙ የመስገን ንዘላለም ዓለም ዝተገባኹም ከምኡ ኣብ ቅድስ ደብረ ጽዮን ኣብታ ኣብ ሰማያዊት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ናይ ቅዳሴ ቃል ቅዳሴ ሰማዕኹም ከምኡኻ
ናይ ህፃናት ቃል ምስጋና ካብ ብዝሒ ጣዕሙ ስለዓላ ፀምቲ ዘጠልል ማህሌት መላእኽቲ የስምዕኹም ነበልባል ሓዊ ዝኾነ ድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዑ ገጹ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያት ማሕበር ሰበቕቲ ሃዋርያት ማሕበር ዕዉታት ሰማይታት ኣብ ዘለዎ የእትኹም ማሕበር ብሩኻት ጻድቃን ማሕበር ስዩማን ካህናት ማሕበር ትጉሃት መላእኽቲ ኣብ ዘለዎ የእትኹም ማሕበር ፍጹማን ደናግል መነኮሳትን ምስ ዝኹሉ ናይዛ ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም ምስኣቶም ድማ ታቦት ዘዶር ንሳ እግዝእትነ ማርያም እያ ንጽህና ስጋ በይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንፃን እግዚአብሔር ርእዮምዎ ገጽ ንገጽ ተራእዮም እዮም ባርከስ ሞት እተልብስ ሲኦል እተውርድ ስለ ዝኾነት ብትዕቢትን ብጃህራን ኣይነጊ ስለዚ ከም ሃዋርያት ፍቕርን ለዋሃትነት ጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስን ኣርምሞን ናሓስ ሕጂ ድማ ጸጋ ንዝህብ እግዚአብሔር ኣምላኽና ንለምኖ ጸልዩ ኦ ድንግል ናብቲ ኩሉ ዝዝክር ዘይርስዕ ዘክርዮ ድንግል ናብቲ ኸባኺ ኣብ ቤተልሔም ዝተወልዶ ምውላድ ብኣጭረቕቲ ከም ዝተጠብለለን ብእዋን ቁሪ ስንፋስ ኣድግን ላሕምን ከም ዘመቕዎን ኣዘክሪ ኦ ድንግል ብዘመን ሄሮድስ ካብ ሃገር ናብ ሃገር ምስኡ እናጉየኺ ምሳኺ ዝኸዶ ስደት ኣዘክሪ ኦ ድንግል ካብ ገዝኪ ናብ ገዝ ፍቕሪ ወድኺ ዝወሓዘ መሪር ንብዓት ኣዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበፅሓኪ ፀበባ ኣዘክሪ ይቕሬታ ደኣ أذكر بر تفاعل يخون محرد أذكر بر معت يخون نحت عند أذكر بر نسعد كان يخون رخصات أذكري نسوحات يخون رسوحات أذكري نسوحات يخون حج دمان أبن ودن منفس قدسن حج نزل عالم عالم نمسجنو يزيني ولا عالم آمين يبلو ملائكة السماء قداسينا تقبللنا زبلعنا يو قدس قاخان ستنا يو خبر دم كان أملاخنا كم قالكا عطياتنا دمسيسو قز كامر أي أسماتنا أمسحفكا أمسحف هوات ممزقب قبرلنا إتوم سقاقا زي بلعنا دمكا زي ستنا زلنا دما نزو صومزي نزو سبائزي مقدن سحاقرنا نقود سقاقا نكبر دمكا نكم قربلو أملاقنا نسقا حقزنا دحريت نترفنا نقدميت كنمس أملاقنا سغارد عنا بجاي